ጽምዶ ንስጋብ ትሽዓተ ዝበጽሕሲ፣ ናይ ኣወል ስዒድ ስራሕ ኩሉ ሰብ ከም ዝከታተሎ ፈልጥ እየ። ዋላ እውን ኣይከታተሎን እየ እንተበልካ፣ ዋላ ክትሪኦ ተዘይደለካ እውን ኣብ ጎደናታት ኣብ ገለ ኣሎ። ኤግዛክትሊ። ኣብ ገለ ሪኢኻዮ ጸንሓካ፣ ከም ፖስተር ዝጸንሓካ ኣብ ገለ። ሕጂ ግድን እዩ ሰብ ክከታተሎ። ክሳብ ንሰላም ዝኾነ we support it። ንሕናስ ከምኡ ኢና ንደሊ። ኣነ እውን ኣበይ ናይ ጉዕዞ ኣለኹ ሕጂ ተሪኢኺ፣ እዚ ናተይ ሞያ ሒዘዮ ዘለኹ። ድሕር ሰላም ዘይኮይኑ፣ ድሕር ቅሳነት ዘየለ፣ ዋላ ንሕና እውን ክንቅጽል ኣይንኽእል። ካልእ ነገር እዩ ቆጠቃ። ሕጂ ነየን ኢኻ ሰፖርት ትገብር? ነቲ ሰላም እዩ። ሰብ ዝቐስነሉ ኩሉ። ሕጂ እቲ ጽምዶ ምባሉ፣ እቲ ናይቲ ጽምዶ ውሽጢ ኣቲና ምስ ሰማዕናዮ፣ እቲ ናቱ ኣርት ምስ ረኣናዮ፣ እቲ ሰላም። ንሰላም ስጋብ ዝኾነ። ኣነ ግን ኣክቹሊ ካበይ ርእየ፣ ሓንቲ መዓልቲ ኣብ ገለ ቪድዮ ርኢ ነይረሲ፣ ዋላ ኣወል ስዒድ እውን ተገዲሱ ኣብቲ ክስታዩ መጺኡ ርእይዋ። ኣነን ኣወልን ሲ ተራኸብናን ግን ጥራሕ ነታ ትካል ርእይዋ። ሰላም ዝኸበርኩም ተኸታተልቲ ዳኪና ቶክ ሾው፣ ከምኡውን ኩላትኩም ሰብስክራይበራት ኤሪትሪያ ሚድያ ኔትወርክ፣ በብዘለኹሞ ሰናይ ቅንያት ቀኒኹም ክትኾኑ ተስፋ እንዳገበርና፣ ካብዚኣ ምጭውቲ ከተማና ኣስመራ፣ ካብ ከባቢ ሳቫና ሆቴል ሰላምታና እንዳሰደድና፣ ሎሚ ሒዝናዮ መጺና ዘለና ሸባብ፣ ሸባብ እኳ ሸባብ እዩ ሓቂ ዘረባ፣ ሌኩን ሙልጌታ ዝበሃል መንእሰይ። ብምንታይ ትፍለጡ ብስድራኹም እሞ? ከምዚ ገሊኡ ሰብ ወዲ ሙለር ዶ ብለካ የደራብሹኻ ዶ? ሜቢ ምስ ሄኖክ፣ ሕጂ ሄኖክ ሙሉብርሃንሲ ወዲ ሙሌ እዩ ዝብሎ ሰብ። ንስኹም ብወዲ ሙሌ ዲኹም ትፍለጡ? ብስራሕኩም ዲኹም? ብምንታይ ትፍለጡ? ኣብ ኣስመራ ብስራሕ ኢና ንፍለጥ፣ ብእንዳ ስጋ። እንዳ ስጋ ወዲ ሙልጌታ ፍሉጥ፣ ብኸማይ ኢና ንፍለጥ። ዝበዝሐ ሰብ ስቡ እዩ ዝፈልጠና። ሲራክ ዶ ፍለጥ ሓቂ ሓዋ ካባኻ ንላዕሊ? ሲራክ ፍለጥ። ብወዲ ስጋ እዩ ዝፍለጥ እሱ። ግድ እዚኣ ይፈልጣ ነይረ፣ እንኳዕ ነገርካ። ወዲ ስጋ ክብሎ እየ። ሌኩን ሓወይ፣ ቴንክ ዩ ከምዚ ኢልካ ምምጻእኻ። ክልተ ሰለስተ ሞያታት ሒዝካ ትቀሳቐስ ኢኻ ዳርጋ ዘለኻ ክንብሎ ኢና። በቲ ስራሕ ናይ ፋሚሊ እንዳ ስጋኹም፣ ፍልጥቲ እንዳ ስጋ፣ the best ማቸላዮ ኣብ ኣስመራ ዘለዉ ሓቂ ዘረባ፣ ኣብ ከባቢ ባርዚሊ እንዳ ሙልጌታ እዮም ዝኾኑ ዘለዉ። ሓደ ካልኣይ ኮኮ እዩ ኸዓ። ዓለም ኮኩነት እውን ኣትይዎ ኣሎ። እሱ ደሓን ጥቀስ ኢና መወዳእታ ክንትንክፋ ኢና። ብዓቢኡ ግን ኣብ ሰዓት እዚ ከም ኣሰልጣኒ ሃገራዊት ጋንታ ባድሚንተን ኮንካ ትሰርሕ ኣለኻ። ብቐዳማይ ከም ዝበልኩኻ፣ ዮናስ ፒፖስ ፖስ ምስ ገበራስ፣ ብኸምኡ እዩ ገሪሙኒ። ገሪሙኒ ከዓ መበልየ ባድሚንተን ከማን ኤግዚስት ከም ዝገብር ኣብ ኣስመራ ኣብ ሰዓት እዚስ ኣይፈልጥን እየ ነይረ ኣነ ካብ ባዕለይ። እተን ቀንዲ ቀንዲ ስፖርት ኣብ ኣስመራ ዘለዋ ቴኒስ ክዝረበሉ ትሰምዕ፣ ቴብል ቴኒስ፣ ባስኬትቦል፣ ኩዕሶ ገለ ንብል። ባድሚንተን ኣብ ኤርትራ ካብ ዝጅመር ወር ኣብ ኣስመራ ክንደይ ገይሩ ኣሎ? ኣቐዲመ ነዚ ዝገበርክለይ ዕድመ ከመስግን ይፈቱ። ካልኣይ ዳይሬክት ናብቲ ሕቶ ክንኣቱ፣ ናይ ባድሚንተን ኣነ ብውልቀይ ማለት እዩ፣ ካብ ዝጅምሮ ካብ 2009 ዳርጋ ናብ 20 ዓመተይ ገጸ ይገማገም ኣለኹ። 16 years ኮይኑ ከም ተጻዋታይ ኮይነ ክጅምር ማለት እዩ። ሽዑ ንዓይ ጀሚሩ እዩ ጸኒሕኒ ኣብ እንዳ ኮርያ፣ ጂምናዚየም እንዳ ኮርያ ነበር። ክጻወቱ ሰባት ንሪኦም እሞ ስቕ ኢልና ክንፍትና ክንፍትና ብምባል ጀሚርና ኢና። ሽዑ ኢና ድሒርና ብዛዕባ ባድሚንተን ንሕና ክንግደስ ጀሚርና፣ ሞያና ኮይኑ ምስ ሓተትና። ሽዑ ግን ዋላ ኣብ ኤርትራስ ቅድም እዩ ነይሩ፣ ቅድሚ ናጽነት ነይሩ እዩ፣ ዝጽወት ነብሩ ግዜ ነይሩ እዩ። ሞር ግን ባድሚንተን ፎከስ ገይሩ ዝተሰርሐ ኮሚሽን ስፖርት ምስ ቆመ እዩ። ወክማ፣ ቀደም ወክማ እዩ ዝበሃል ነይሩ ዕዳጋ ሓሙስ። ኣብኡ ንእሽተይ ሜዳ ነይራ ናይ ባድሚንተን፣ ግን ንዓኣን ከም ባድሚንተን ትንፋስ ሰኺዓ ንክትከይድ ኣብ ኤርትራስ ዝገበሩዋ ሰባት ነይሮም፣ ቅድሜና ነበሩ። ብተመክሮ ከማን ቀለልቲ ሰባት ኣይኮኑን። ንዓና ኣጽኒሖምልና እዮም ጽቡቕ ገይሮም ነቲ ሞያ። ንሕና ኣቲና ከም ሰብ ከም ቆልዓ ኢኻ ትኣቱ መጀመርታ 2009 ሲ፣ ኣነ ክንደይ ታሽዓይ ክፍሊ ናይንዝ እየ፣ ናይንዝ ግሬድ። ካልኣይ ነይሩ ኣማኑኤል ሸባ ዝበሃል ኣሎ ከማን፣ ናይ ቴክኒክ ሓላፊ ኮይኑ ኣሎ ሕጂ ንሱ ኣብ ሃገራዊ ፌደሬሽን። ምስኡ ወጠምጠም ክንብል ንጅምር። ሽዑ ብዛዕባ ባድሚንተን ታሪክ ክንሓትት፣ ንሕና እውን ከም ሞያና ሒዝና ሰብ ከነዕቢ ኢልና ካብ ሽዑ ጀሚርናዮ። ንተጻወትቲ ከለና ማለት እዩ። ሕጂስ ዳርጋ ሞያና ጥራሕ ዘይኮነስ ባድሚንተን is everything። ባድሚንተን is everything። ንዓይስ ኩሉ ነገር ይኮይኑ ባድሚንተን። That's why ሕጂ ብፍቕሪ ሒዝዮ ከም ሆቢ ናተይ ኮይኑ ባድሚንተን እሰርሓሉ ኣለኹ ማለት እዩ። ብዛዕባ እቲ ኣመጻጽኣ ናይቲ ስፖርት ድሒርና ማለት እዩ። ኣብቲ 2015 ኢንተርናሽናል ጸወታ ከም ዘሎ፣ ኦሎምፒክ ጌም ከም ዘለዎ ገለሲ፣ ዋላ ባዕልና እንዳሓተትና ኢና እምበር፣ ብዙሕ እውን ሓቂ ከምዚ ክትብል ጸኒሕካ ኣብ ኤርትራስ ፍሉጥ ስለ ዘይኮነ ሰብ ብዛዕባኡ ኣይሕብረካን። ግን ከምኡ ኢልና ንኸይድ፣ ኣብ ምክልኻል 2016 ንመጀመርታ ግዜ ባድሚንተን ኣብ ምክልኻል ጸወታታት ምሽ ኣሎ ናይ እዋ፣ እዋ። ምክልኻል ዝግበር ኣብኡ ትኣቱ እሞ፣ ሽዑ ሞር ብምክልኻል ተጠርኒፍና፣ ናብ ክለብ ዓንበርበብ ከም ተጻዋታይ ተጠርኒፈ ኣትየ። ኦኬ። ሽዑ ናይ ነይረን ኩለን ክለባት ከኣ ተጻወትቲ ሒዘን፣ ሽዑ ተወዳዳርነት መጽእ። ኣብቲ መጀመርያ እኮ ከምዚ ክብድሃና ዝኽእል ሰብ ኣይነበረን። እዋ። ንሕና ጥራሕ ስለ ንስኹም ስለ ዝነበርኩም፣ እዋ። ብድሕሪኡ ግን በቃ ንዓና እንዳረኣዩ ድዮም፣ ከማና ክኾኑ ድዮም፣ ብዙሓት ተካእቲ መጺኦም። እዋ። እተን ጋንታታት ከማንስ መሊኤን። እዋ። ሕጂ ኣብዚ ግዜ እዚ ከም ተጻዋታይ ኣብ ናተይ ኣሃዱ ብዛ ዓንበርበብ ዝብለክ ዘለኹ እዩ። እዋ። ተጻዋታይ ከም ተጻዋታይ ከም ናይ ቀደም ካላኻ ዶ ገና ምስ ሓይልኻ ዶ ኣላ? ደሓን እዩ። ንኣሽቱ መጺኦም ንዓጂ በርቲዐና ኣለኹ ሩብ። ሕጂ እቲ ስፖርት ኣብቲ ምክልኻል ጌና ከም ኣሰልጣኒ ይፈልጡኒ እዮም። ኦኬ። ናቶም ተጻዋታይ ናይታ ጋንታ ምዃኖም እዮም ዝፈልጡኒ። ብሃገራዊ ፌደሬሽን ግን ከም ሌቨል 2 ናሽናል ኮች ኮይነ ሕጂ 2024 እየ ናይ ኮቺንግ ኮርስ ተማሂረ ኣብ ዩጋንዳ። እዋ። ሓደ ወርሕን ሰለስተ ሰሙንን ተማሂረ መጽየ። ሕጂ በቲ ትሪኦ ኢኻ ኸዓ እቲ ስፖርት ባዕሉ የማእዝነካ እዩ። እዋ። ኣነስ ኣብ ከመይ ኩነታት ተሰራሕኹ ይሕሸኒ ብዝብል ናተይ ውሳነ ናብ ኣሰልጣኒ ከይዱ ማለት እዩ ሕጂ። ኦኬ። ብሓፈሻ ባድሚንተን ኣብ ኤርትራ ከመይ ኢሉ ኤግዚት ከም ዝገበረ ኣይፈለጥኩን ኢልክኒ፣ ግን ነዚ ንሕና ነቲ ሰብ ኣፍልጦ ንኽንቦ፣ I don't know፣ ምስ ብጾተይሲ ኣይዝክሮን ከማን። እዚ ብምሉእ ዝሓለፈ ዓመታት ኣብ ስራሕ ኢና ዘለና። ስቲል ክሳብ ሕጂ። ሰብ ከነፍልጥ ጎስጓስ ንገብር፣ ኣብ ሚድያ ባድሚንተን ክፍለጥ፣ ተጻወቲ ስድራ ደቆም ኣብ ባድሚንተን ክሰርሑ ብዙሕ ኢና ንሰርሕ ዘለና። ስቲል ኦን ዘ ፕሮግረስ ንሰርሕ ኢና ዘለና ሕጂ እውን። ናተይ እግዚኣብሔር ተፈቒድዎ ኣነ ናተይ ኣካዳሚ ክገብር ሓሲበ ኣለኹ ኣብዚ ግዜ እዚ። ከመይ ኢሉ ሰብ ናብ ባድሚንተን መጽእ፣ ኣክሰስ ናይ ባድሚንተን ረኺቡ ከመይ ኢሉ በቲ ኣነ ዝሓለፍኩ ከመይ ኢሉ ይዓቢ። ሕጂ እዞም ሕጂ ዘለዉ ተጻወቲ ብድሕሪና ዘለዉ they are lucky። ማለት ንሕና ባይታ ኣደልዲልኩምሎም ኢኹም። ንሕና they are፣ ንሶምስ እንታይ ከም ዝገብሩ ፈልጡ እዮም። ንሕና ኣብቲ ናሕና ግዜ እንታይ ከም ንገብር ኣይንፈልጥና። በቃ ንጻወት ጥራሕ ኢና ነርና። ሽዑ እቲ ቻንስ ትረኽቦ ገለ መለ ከምኡ እንዳበልና ግን 2015 ኣብ 2016 ምክልኻል ምስ ኣተወ ዋላ ብመንግስቲ ብናይ ኮሚሽን ስፖርት ድዩ ብመንግስቲ ኤርትራ ድዩ ጠመተ ክረክብ ጀሚሩ እዩ ስፖርት። ባድሚንተን ሲ ኢዚ ኣክሰሲብል እያ፣ ላይክ ብንእሽተይ ነገር እያ ክትዓብየልካ ትኽእል እሞ ብዙሕ እውን ባጀት ኣይትሓተካን እያ። ንኸነዕብያ ዋላ ፌደሬሽናት ኮሚሽን ስፖርት ብጣዕሚ ሓጊዞምና እዮም። ኢንተርናሽናል መፀወታታት ክመፃና ጀሚሩ። ከምዚ እንዳበልና ድሕሪ ኣብ 2019 ንመጀመርታ ግዜ ሃገራዊት ጋንታ ቆይማ ብክልተ ሰብ። ኣነን ቅሳነት ሃይለ ትበሃል ከዓ ጓል ከረን ኣላ፣ ስቲል ትፃወት ኣላ ሕጂ። ክልቴና ኮይና ንሃገረ ናይጄርያ ከይድና። ንመጀመርያ ግዜ መጀመርያ ኢኻ መገሻ ሽዑ። ዝረኣናዮ ነይሩ እንድዩ 2015 ገለ ነይሩ፣ 2005 ነይሩ ቅድም። ሕጂ 2005 ግን ከምዚ ኣሶሲዬሽን እዩ ነይሩ። ከምዚ ናህና ፌደሬሽን ቆይሙ ገለ ኣይኮነን። ሕጂ ግን እዚ ናህና for the first time ክበሃል ይኽእል ማለት እዩ። 2019 ሽዑ ከይድና ወርሒ 4 ከይድና ነቲ ፀወታ ክንሪኦ ንሕና ኣብዚ ነብስናስ ዊዝ ሻምፒዮን ኢና ንሓስብ። ኣብዚ ትሬኒንግ ንገብር ዝስዕረና የለን። በቃ ንሕና ዊዝ ቶፕ ኢልና ንሓስብ። ዘውደቑኹም ረኺብኩም ሕጂ። እወ፣ ዋላ ምስ ከድና ኣነ ክሳብ ጌም ዝኣቱ ክሳብ እቲ ናተይ ፀወታ ዝፃወት ኣነ ኣብ ርእሰይ ኣብ በቃ ማራ ኮንፊደንስ ነይሩኒ። ግን ተፃወቲ ርኢናዮም ብጣዕሚ እዮም ክስታይ ፕሮፌሽናላት እዮም። ኣጠራንፎኦም ብዙሕ ዓመት ዝሰርሑሉ እዮም። ከምኡ ግን ኣይትፈልጥን ኢኻ። ጋይድ ዝገበረና ሰብ እውን የለን። ኣይነበረን። ሕጂ ንኽንመሃር ዋላ እቲ ፌደሬሽን እውን ሽዑ ደሓን ተማሂርኩም ምፁ ኣብ ኔክስት ታይም እንታይ ክንሰርሕ ሞር ተመክሮ ግበሩ ኢሉ እዩ ሰዲድና ክሰደና ከሎ። ስዕሩ ክትዕወቱ ንሕና መንፈስና ክንዕወት እዩ። ከድና ፖርት ሃርኮርት ትብል ከተማ እያ፣ ከም ባፅዕ ዓይነት እያ፣ ቢች። ናይ ባድሚንተን ከዓ ሂሚዲቲ ክህሉ ኣለዎ፣ ብዙሕ ኣለዎ። ምስ ሂሚዲቲ ተኣሳሰር ስለ ዝኾነ ኣብ ከም ባፅዕ ዓይነት ከተማታት እዩ እቲ ኢንተርናሽናል ፀወታታት ዝግበር። መቸም ኣቲና ርኢናዮ፣ ምስ ኣልጄርያዊ በፂሕኒ ፀወታ። ቀዳመይቲ ጌም ምስ ኣተኹ ዋላ እቲ ኣልጄርያዊ ቅድሚኡ ሻምፒዮን ኣፍሪቃ ነበረ እዩ፣ ቅድሚኣ ነበረት ዓመት። ብድሕሪኡ ምስቲ ሻምፒዮን ኣፍሪቃ ከም ዝፃወት ዘለኹ ኣነ ከማን ኣይፈለጥኩን። ክኣቱ እየ ክፃወት እየ ጥራሕ ኢለ። ሽዑ ኣቲና፣ ከምዚ ፍርሒ ኣሎ ክገብር እየ ምባል ከዓ ነይሩ እዩ። ተሓቦ ኣሎ ኣብ ቦትኡ። ሕጂ ብዙሕ ነገር ኢና ንፈላለ። ንሶም ባድሚንተን እዮም ዝሰርሑ ነይሮም። ንሕና ባድሚንተን ኣብ ውሽጢ ዓድና ነበረ፣ ብዘይ ኣሰልጣኒ ብዘይ ገለ። ሰለስተ ኣርባዕተ ሰልጠንቲ ናቱ ምስኡ ኮይኖም ክመፁ ገለ ክትሪኦ ከለኻስ ገለ ነገር ስሎ ማለት እዩ። መቸም ሽዑ ተፃዊትና ምስ ሰዓረኒ ተገሪመ። ዋላ እቲ ፀወታ እዩ ኩሉ ክቆፃፀሮ ዘይከኣልኩ፣ ግን ካብኡ ትብገስ፣ ገለ ነገር ዝጎደለኒ ኣሎ ኢልካስ ትብገስ ኢኻ። ሽዑ ንዑ ዓርከይ ገይረዮ፣ ናይጀርያዊ። በቃ ኣብ ናቱ ፀወታ ክኸይድ ናቱ ክርኢ፣ በቃ ሻምፒዮን ምዃኑ ሽዑ እየ ዝፈልጥ ዘለኹ። ኣጋጣሚ ግን ብድሕሪ ነበረቶ ፀወታስ እግሩ ተሰይሩ ወፅእ ካብታ ሜዳ ምስ ካልእ ሰብ እናተፃወተ። ኣነ ተሰሚዕኒ ካብኡ ንላዕሊ በርከስ ከምዚ ምሳይ ስለ ዝተፃወተስ ናተይ ኣይዶል ኮይኑ። ሽዑ ተሳዒሩ እሱ። ግን ፀወታታት ኣብኡ ኮይና ተዓዚብናዮ፣ ብዙሕ ተማሂርና፣ ምስቶም ኣሰልጠንቲ ምስቶም ተፃወትቲ ሊንክ ጌርና መፂና። ካብኡ ንየው ይጅምር እቲ ኢንተርናሽናል። ሞር ቀሲምኩም መፂኹም፣ ከሲብኩም መፂኹም ኢኹም። ከሲብና ኢና። ንሱ እዩ ከዓ እቲ ክግበር ዘለዎ እምበር ነጢርካ ከድካ ክትዕወት ኣይትኽእልን። እወ፣ ወላ እውን እኳ ሕጂ ተሳዒርካ እኳ ኣብታ ሞመንት እቲኣ ከም ሰብሲ በቃ ኣምዳን እውን ኢልካ እኳ ገድፎ እየ እዚ ፀወታ እዚ ከምዚ ክትብል ትኽእል ኢኻ። ሕጂ ናብኡ ከምኡ ዘይምድራኽ እውን ንባዕሉስ ዓቢ ዓወት እዩ። እዚ ሕጂ እንታይ ካበይ መፂ መሲልኪ? ባድሚንተን ተፃዋታይ እንድሕር ኮይኑ ሓደ ሰብ በቃ እታ ባድሚንተን ፋሚሊ ኢኻ ትኾን። ሕጂ ንሕና ብናይ ኣፍሪቃ ፋሚሊ ኮይንና ኢና፣ ብናይ ዓለም BWF ዝብል ኣሎ ኣሶሲዬሽን ምስኦም ፋሚሊ ኮይንና ኢና። እቶም ተፃወትቲ ከምኡ ንክትከውን ኣይገብሩኻን። ማራ እዮም ፋሚሊያር። ኢቭን ኣብዚ ነፍርዮም ዘለና ተፃወትቲ ነንሕድሕዶም ፋሚሊ እዮም ዝኾኑ። ሕጂ ክትገድፎም ኣይትኽእልን ኢኻ። ሓንሳብ ተኣቲኻዮ ባድሚንተን ንሱ እዩ እቲ መቐረት ናቱ። ሕጂ እዚ ኣልጀርያዊ ብዙሕ ሕግዘኒ ነይሩ፣ ኢንተርነት ንራኸብ፣ ራኬት በካ ከምዚ ኣድቫይስ በካ እቲ ተመክሮስ ከይተረዳእናስ ብንኣሽቱና ከለናስ ኣምፂናዮ ማለት እዩ። ሕጂ ኣብ ሞሮኮ ፀወታ ብድሕሪኡ ብኦሎምፒክ ዝተወደበ ፀወታ ነይሩ። ኦልሬዲ ኤርትራ ኣብ ኢንተርናሽናል ትሳተፍ ስለ ዝጀመረት ብባድሚንተን ኣብቲ ናይ ኦሎምፒክ ስታይ እውን ኣቲና። ሕጂ ሕሰብዮ፣ ባዕልኻ ነብስኻ ስራሕ ኣለኹ እንዳበልካስ ምስ ኦሎምፒካውያን ናይ ዓድና ኢና ገይሽና። ዳንኤል ተክለሃይማኖት፣ ናትናኤል ብርሃነ፣ በዓል ኣሮን ክፍለ ጎያያይ፣ ሙሉኦም ምሳና ተጠርኒፎም ምስኦም ክትከይድ it's like It's a big deal. ፕራይድ ይስማዓካ። ብጣዕሚ። ናይ ጃኬትካ ጌርካ ናይ ባንዴራ ኤርትራ ዘለዎ ማዕረቶም ክሳይ ክሰርሕ ጥራሕ እዩ ዘለካ ሽዑ። በቃ ብጣዕሚ ንሰርሕ ነርና ኣብ ትሬኒንግ ማዕሪኦም ክንኮ። ሕጂ ዋላ በዓል ዳንኤል ተክለሃይማኖት እንድሕር ክብለካ ከለኹስ ክንዲ ምንታይ ትሬን እዮም ሓሊፎም። ብጣዕሚ እዮም ደኺሞም እዮም። ሕጂ ንሕና እውን ከምኡ ደኺምና እንዲና፣ ግን ኣሰልጣኒ ኢኻ ድዩ ከምዚ ግበር ዝብለካ ሰብ ክሳብ ዘይሃለወካ ይኣኽለኒ ኢኻ። ንእሽተይ ዝሰርሕ ኣኽለኒ። ዝደፍኣካ የብልካን። ምስኦም ምስ ቀረብና እዚ ግዜ ዝብለኪ ዘለኹ ግን ቶታሊ ኣነ ኩሉ ስርሐይ ገዲፈ ናተይ ፋሚሊ ገዲፈ ኣብ ትሬን እየ ነይረ። በቃ ክቕይር ደልየ ከምቶም ዝረኣኹዎም ፕሮፌሽናላት ንክኸውን ማለት እዩ። ሞሮኮ ከይድና the same ቶም ተፃወቱ ፀኒሖምና ምስ ረኣዩና ዋ ኤርትራ ተሓጒሶም። ኤርትራስ በቃ መዓልታዊ ሕጂ ኣይተቋርፁ፣ ኣብ ኢንተርናሽናል ጌምስ ምፁ ከምዚ ጌርካ ገለ ኢሎምና። ካብኡ እኒኦ እውን ንሕና ብኮሚሽን ስፖርት ምትብባዕ ረኺብና ኢና። እቲ ሪዛልት ቀስ ብቀስ እናተዓረየ ይመፅእ። ሽዑ እዚ 2019 እዩ ክልቲኡ ፀወታ ተፃዊትናዮ። ኣብ ናይጀርያ ተፃዊትና ወርሒ 4፣ ወርሒ 8 ከዓ ኣብ ሞሮኮ ተፃዊትና። ሕጂ እቲ ኤክስፒሪየንስ ብጣዕሚ እዩ ገሪሙኒ። ክሳብ ከምዚ እዩ ብዙሕ ነገር እዩ ዝኽፈተልካ። ሕጂ ሞሮኮ ካዛብላንካ ራባት ኣብቲ ከተማ ክልቲኡ ኢና ንንቀሳቐስ ነርና። እዚ ዓቢ ነገር። ሕጂ እዚ ተመክሮ ከምዚ ኢሉ መፂኡ 2019 ወርሒ 9 ኣብ ዓድና ንምለስ፣ ድሕሪ ሰለስተ ኣርባዕተ ወርሒ ኮሮና ኮይኑ ጠጠው ኢሉ። እቲያ ዝኸፍአት ሞመንት ናይ ባድሚንተን ጉዕዞይ ማለት እዩ። ኣብ ኮሮና ሕጂ ከም ዝብለክ ዝፀናሕኩ ኣብ ትሬን ኣለኻ፣ መዓልታዊ ኣክቲቭ ሓይሊ ኣለካ፣ ገለ እንታይ ትደሊ? ኮሮና ዝክሪ ኩሉ ነገር ተዓፅዩ። ተዓፅዩ። ርእስና እኳ ተዓፅዩ ሽዑ ሲ። ሽዑ ሜዳ ወፂና ንጎይ፣ በረኻ ወፂና ንጎይ፣ ንሰርሕ ነርና ግን እንታይ ዳስነት ከምቲ ዘድሊ ኣይኮነን። ትደሊ፣ እዎ ትደሊ። ሽዑ እውን ማሕበራት ነይሮምና ብፍቓድ ባድሚንተን ኢንዶር ስለ ዝኾነስ ደሓን ምስ ኮነ ናይ ኮሮና ቁሩብ ክስታይ ምስ ኮነ ጂምናዚየም ይኸፍቱልና ነይሮም። በርቀ ሪኡኻ እዮም ትዓቢ ይደልዩኻ፣ ዓፁኻ እውን ኣይደልዩን እዮም። ንዓድሓን ንስኹም ብፍሉይ እተው ኣብ ጂም ኢሎምሲ የፍቅዱልካ። የፍቅዱልና ነይሮም። ንሰርሕ ነርና። ከምቲ ዝድለ ግን ክስታይ ኣይኮነን ብዓለም ደረጃ። ኢንተርናሽናል ፕሌየርስ ግን ንከታተሎም ነይረ፣ ስቲል ተዓፅዮም ትሬን ይገብሩ ነይሮም። ኮምፒቲሽንስ ይግበር ነይሩ ብዙሕ ነገር። ሕጂ ናብኡ ዘይምእታውና ቁሩብ ስሒብና እዩ ንድሕሪት። ኣብ ከምኡስ ክንኣቱ ነርና ማለት እዩ። ሽዑ 2021 ኣቢሉ ምስ ኮነ ኩዕሶ ክስታይ ማይ ፋቮሪት፣ መጀመርታ ብኩዕሶ ነይራ። ናይ ጥዕና ኢልና ንፃወት ነርና ኩዕሶ። ሕጂ ፊት ይገብረካ እዩ፣ ማሕበር እዮም። ሕጂ ኣብኡ ብርከይ ይህረም ማለት እዩ ኣብታ ኮሮና ኣብ ግዜ ኩዕሶ ማለት እዩ። ኣብ ኮሮና። ኣብ ኮሮና ግዜ። ኣብ ካልእ ግዜ ዘይገ ግሱ እንዲገሪምን ሽዑ ብርከይ ብኣ ምስ ተሃረምኩ ማለት ኢንጁሪ ከቢድ እዩ። ግዜ ወሲዳትለይ ሪካቨር ክገብር። ሽዑ ኮፍ ምስ በልካ በቲ ክብደት ነብስኻ ገለ መለ እዚ ኩሉ ሓሊፉ 2022 ኢንጁሪ ኮይነ፣ እቲ ዓመት ከም ኢንጁሪ ኮይነ በቃ ብዙሕ። ግን ኣብ 2023 ኮሮና ዳርጋ እናጠፍአ ከይዱ፣ ኩሉ ኣክቲቪቲ ኩሉ ጀሚሩ። ሽዑ ኮምፒቲሽን ዝመፅእ እዞም ብድሕረይ ነበሩ ተወዳደርቲ ንዓና ይርእዩ ኣለዉ፣ ኢንተርናሽናል ክኾኑ ደልዮም። በዓል ኣቤል ኪሮስ፣ ኣቤል ኪሮስ ዝበሃል ተፃዋታይ ነይርና፣ ብጣዕሚ ንፉዕ ተፃዋታይ፣ ምሳይ ዓብዩ ጎኒ ጎኒ ይኸይድ ነይሩ እዩ። በዓል ምሶም ሽዑ ሻይን ገይሮም ማለት ኣነ ኢንጁሪ ብጣዕሚ ነቲ ጌም ክቆፃፀሮ ይከኣልኩ። ቀስ ብቀስ ግን 2023 ሰሪሕና ብሓንሳብ፣ ኣብ 2024 ከም ሓድሽ ኣብ ኣባል ሃገራዊት ጋንታ ኮይነ ተመሪፀ፣ ምስ ኣቤል ኪሮስ ንጋና ገይሽና ማለት እዩ። ኣብ 2024 ወርሒ 3። ንሱ ከዓ ከምዛ ኦል ኣፍሪካን ጌምስ ናይ ሞሮኮ ዝገሽናያ ማለት እዩ። ሽዑ ፅቡቅ ተመሊሰ፣ ደሓኒ ዋላ ኩነታት ጥዕናይ ፅቡቅ። ኣብ ፀወታ ከዓ ንመጀመርታ ግዜ ኤርትራ ኣብኣ ዓባይ ዓወት ረኪበ ማለት እዩ። እቲ ምስ ኢኳቶሪያል ጊኒ ዝተፃወትናያ ፀወታ ኣብኣ ስዒረ ካብ ራውንድ ሓሊፍና ነጥቢ ኣምፂና ማለት እዩ። ኤርትራ ንመጀመርታ ግዜ ብባድሚንተን ሽልማት ሒዝና ንመፅእ፣ እዚ ፕሌት ሜዳል ናይ ነጥቢ ኢና ሒዝና መፂና። እዚ ዓቢ ነገር እዩ፣ ዝኾነት ጋንታ ኣይትረኽቦን እያ። ሽዑ ኣነ በቃ ክገድፎ የብለይን ስፖርት ዝብል ክስታይ ሒዝኒ። ከምኡ እናበልና 2024 ኣብቲ መወዳእታ ከዓ ናይ ኮቺንግ ዕድል ምስ ረኸብኩ ክቡኻ ደልዮም ብማሕበር፣ ኣብኡ ከዓ ኮቺንግ ንሓደ ወርሕን ሰለስተ ሰሙንን ተማሂረ፣ ኣሰልጣኒ ሃገራዊት ጋንታ ኮይነ ብሃገራዊ ፌደሬሽን ተመሪፀ። ኣብዚ ግዜ እዚ ከዓ ኣብ ኩሉ ንባድሚንተን ዝምልከት ማለት እዩ፣ ዞባ ማእኸል ብምክልኻል ሃገራዊ ቆልዑ ምምሃር ምስልጣን ኩሉስ ኣነ እሳተፎ እየ። ብፆተይ ኣለውኒ ፌደሬሽን ዝኸይዱ ዘለዉ፣ ዳርጋ ቲም ወርክ ኢና ንሰርሕ። ከምዚ ናብኡ ንክንከይድ ንደፋፋእ። ብጣዕሚ ብሓንሳብ ኢና ሻሂ ንሰቲ ኢና ምስኦም፣ ብሓንሳብ ንዕልል። ምዕባለ ኤርትራስ ብባድሚንተን this is the right time ክትዓቢ ኢልና ሓሲብና ተበጊስና ኣለና። ሆፕፉሊ ብምልኦም ዝምልከቶም ኣካላት ስጋብቲ ንሕና ሓሲብና ዘለና ዕላማና ንበፅሕ ክሕግዙና ኣነ ተስፋ ገብር። ብሕጂ እዩ ስራሕና ማለት እዩ፣ ጀሚርናዮ ከዓ ኣለና። ሕጂ ባድሚንተን ኣክቹሊ ሕጂ ብዚ ግዜ እዚ ባድሚንተን ዘይፈልጥ ሰብ የለን። ቀደም ባድሚንተን ይፃወት ተልካዮ ሰብ እንታይ ባድሚንተን ገለ ብለካ። ሕጂ ባድሚንተን ተልካዮ ሓሊፉ ፀንሓካ። ፅቡቅ ባዳይ ከምዚ ርኢና ከምዚ ርኢና ብለካ። እዚ ከዓ መሊሱ ሞራል ኮይኑ። ሞራል ህበካ እዩ። ክትጅምሮ ከለካ like let's go back to ናብቲ day እንዳ ኮርያ days or ኣብ ላሰለ ኮይንኩም ኣብ ከምዚ ዓይነት ደረጃ ክንበፅሕ ኢና ኢልኩም ትሓስቡ ነርኩም? ማለት in the sense that ናይቲ ሃገራዊ ጋንታ ገለ ዘይኮነ ከማንስ ዋላ እቲ ፀወታ ንባዕሉ ይረኣየካ ዶ ገለ ነይሩ or just of course ከምቲ ኣብቲ ሰዓት እቲ ነቲ ኤክሰርሳይዝ ድዩ ነቲ ሓድሽ ፀወታ maybe ምዃኑ ኢልካ ከም ቆልዑ ኮይንካ ትፃወቶ እንዲኻ፣ but maybe down the lane pick up ክትገብሮ ከለካ ክትጅምር ከለካ ቁሩብ ተይዶ ኢንቪዥን ትገብር ነርካ ኣብ ከምዚ ደረጃ ክበፅሕ እየ፣ እዚ ኩሉ ሓርጎፅጎፅ ሓሊፈስ ሃገራዊት ጋንታ ኮች ክትኾን ሲ it's not easy ሓቂ ዘረባ and ብጣዕሚ ከዓ ንእሽተይ ኢኻ ለይኩን ሓዊ ሓቂ ዘረባ ግን ኣብ ከምዚ ምብፃሕካ ሲ ቁሩብ ተይ ኢንቪዥን ነይሩካ ዶ ከምኡ ቪዥን? ከምዚ ክብለክ ፀናሕኩ እዩ፣ ቶታሊ ብዛዕባኡ ሓሲብ ይፈልጥ። When I was a kid ንእሽተይ ከለና ክስታይ እዩ ነይሩ፣ ከምዚ ክትፃወት ጥራሕ፣ ናበይ ኢኻ ክትፃወት እንታይ ኢኻ ትገብር ኣይትሓስቦን ኢኻ። ሽዑ ግን ኣብዚ ከምዚ ናይ ምክልኻል ፀወታታት ዓበይቲ ተፃወቲ ኣለዉ ምሳና ዝፃወቱ ኣብ ምክልኻል ብባስኬትቦል ፍሉጣት፣ ብቮሊቦል፣ ኩዕሶ እግሪ። ኣብ ከረን ኢና ንፃወት። ከምዚ ዝፀበቐ ኤክስፒሪየንስ ናተይ ከማን ሽዑ እዩ ነይሩ። በርከ ባድሚንተን ኢንዲቪጁዋል ጌም ተኾንካስ ኣርባዕተ ሓሙሽተ ሰብ ኢኻ ትጥርንፍ። ከረን ብጋንታ ተጠርኒፍና ምስ ከድና ተረኣኹም ኣብኡ ዓበይቲ ተፃወቲ ኩዕሶ እግሪ ዝፃወቱ ክንደይ ሰብ ዝሪኦም፣ ምስኦም ንድቅስ ምስኦም ንበልዕ። ኣነ ከዓ ቀልጢፎም ዝፈለጡኒ ዓንበርበብ ጋንታይሲ ዓንበርበብ ተባሂለ ናይ ምክልኻል ምስ ኣተኹ 2016 ንኸረን ኩላትካ ኢኻ ትወርድ። ኣብ ከረን እዩ ፀወታ። ናይ ከረን ህዝቢ ናቶም ክስተይ ኣለኪ ይኸውን እዩ፣ ብጣዕሚ ብስፖርት ፅሉላት እዮም። ኣብ ዝኾነ ዓይነት ስፖርት ይፍለጥዎ ኣይፍለጥዎ በቃ ቺር ገብሩ፣ ናቶም ስራሕ እያ፣ ማራ እዮም ዝፈትዉ፣ ደስ ዝብለካ እቲ ክስታይ። ኣትሞስፊር ኣለዎም። ሽዑ ምስ ኣተና ዓንበርበብ ፀወታ ባስኬትቦል ተሳዒራ፣ ቮሊቦል ተሳዒራ፣ ኩዕሶ እግሪ ከዓ ተሳዒራ። እሞ ከዓ ዓንበርበብ ስታ ቶፕ ናይ ምክልኻልና እያ። ሕጂ ብምሉኦም ምክልኻልካ ዓንበርበብ ተተሳዒራ እዮም ዝሕጎሱ ካልኦት ጋንታታት። ሽዑ ራብዐይቲ ፀወታ ናይ ባድሚንተን መኽፈቲ ሓድሽ ጌም ተባሂሉ ኩሎም ሓለፍቲ መፂኦም፣ ኢንዶር እዩ እቲ ጌም፣ መፂኦም ክርእይዎ ባድሚንተን። ሕጂ እንታይ እየ ክብለክ፣ ተሳዒራ ምስ ተሰዓርካ ናብ ገዛኻ ኢኻ ትምለስ። ኣብቲ ካምፕ ንሕና ናይቶም ዓንበርበብ ኩሉ ሻዕ እዩ ጓሂ እንድሕር ተሳዒርካስ። ባስኬት ተሳዒሮም ኣብታ መግቢ ክትበልዕ ከለካ እንታይ ደኣ ባስኬት ሎማዓንቲ፣ እንታይ ደኣ ኩዕሶ ሎማዓንቲ እዩ ዝበሃል። ሽዑ ብጣዕሚ ከምዚ ፀቕጢ ትገብር፣ ክስዕሩ ነይርዎም ኩሉ ሰብ ከምኡ እዩ ተክስታይ። ባድሚንተን ራብዐይቲ ፀወታ ተባሂላ መኽፈቲ እዩ ከዓ ንመጀመርታ ግዜ ኣነ ምስ ናይ ሓይሊ ኣየር ተፃዋታይ ሳሚ ሽሙ፣ ንሱስ ምዕባይ ናይ ተመክሮ ነይርዎ፣ ንፉዕ ተፃዋታይ። ኣብኡ ስዒራ። ኣነ ምስ ሰዓርኩ ሽዑ ናብ ጋንታ ተመሊስና ብባድሚንተን ዓንበርበብ ስዒራ። በቃ ንመጀመርታ ግዜ ዓወት መፂኡ ብቲ ጋንታ ተባሂሉ። እታ ብድሕሪኡ ሽዑ ኣብ ሓንቲ ስፖርት ዋላ ከይተሰዓርና ኩሉ ተወዲኡ፣ ጎብለል ኮይና እታ ጋንታ። ሕጂ ዘይርሳዕ ታሪክ እያ እዚኣ ንዓይ። ከፊትካልና ዓወት ገለ ኢሎም ፅቡቅ ክስታይ ተቐቢሎምኒ፣ ቀልጢፎም ፈሊጦም ንሽዑ እቶም ዓበይቲ ተፃወቲ። በቃ ሰላምታኻ ገለ ተዓቢ፣ ሽዑ እንታይ ትሓስብ? ርእስኻስ ቶፕ ኢኻ። ሕጂ ከምዚ ክትብሎ ጸኒሕካ ኣነ እዚታት ከምፅኦ ብባድሚንተን ኣብዚ ክበፅሕ ኔቨር ኤቨር ሓሲበ ይፈልጥ። ብድሕሪኡ ግን እናኸድና ምስ ከድና ሓደ ክስታይ ትሕዝ ኢኻ፣ ሓደ ኣምቢሽን ትሕዝ። ኣነስ ከምዚ ክኸውን እየ፣ ኣነስ ከምዚ። ሕጂ ጌም እኮ ሲምፕሊ ኣነ ተፃዋታይ ኮይነ ክምለስ ይኽእል እየ። ግን ብጣዕሚ ብዙሕ ስራሕ ኣለዎ። ካብ ኣነ ክሰርሖ እቶም ብድሕረይ ዘለዉ ንኣሽቱ ተፃወቲ ክሰርሕዎ ይሓይሽ እቲ ስራሕ ብምባል ኣብቲ ናይ ኮቺንግ ኣትየ። ኣብ ኮቺንግ ከዓ እንታይ ቀዲምና ብንኣሽቱ ከለና 2018 ኣብዚ መፂኡ ሌቨል 1 ምሂርና ነይሩ መምህር ካብ ደገ። ድሕሪ ክንደይ ኮይኑ? ድሕሪ 6 ዓመት ማለት እዩ። 2024 ከዓ ከምኡ እዩ። ድሕሪ 5 ዓመት እቲ ዕድል ናይ ሌቨል 2 ዝመፅእ። ምስ መፀ ኤርትራ ከም ዝተፃወት ተምሃሮ ኮች ነይሩኩም ሌቨል 1 እሞ እዚ ዕድል ከዓ ኢሎም ኢንቪቴሽን ሰደዱልና። ከሕልፎ የብለይን። ድሕሪ ሕጂ ሓሊፉስ ሰለስተ ኣርባዕተ ክትፅበ ኢኻ ዓመት ድሕሪ ክትፅበ ማለት እዩ። እዚ ኩሉ ኣብ ግምት ኣትየ ግን ክመሃር ወሲነ ናይ ክስታይ። ዳርጋ ምሳይ ዝተምሃሩ 12 ኣሰልጠንቲ ነይሮም። ካብኦም ሸውዓተ ሓሊፍና። ክስታይ ኮይና ኤርትራ ሕጂ ብሌቨል 2 ኮች ኣለዋ። ሓደ ኣብዛ ግዜ እዚኣስ ሓደ ኮች ኣለዋ ሌቨል 2። ካልኦት ምሳና ተማሂሮም ዝተረፉ ድሕሪ 4 5 ዓመት እዮም ነዚ ዕድል ክረኽቦ። እዚ ብምሉእ ኣብ ግምት ብምእታው በቃ ዴዲኬትድ ኮይነ ነታ ትምህርቲ ወሲደያ መፅየ። ሕጂ ኣብዚ ኣነ ነቲ ትምህርቲ ናተይ የመሓላልፎ ኣለኹ፣ ኣሰልጠንቲ ንምህር ኣለና። ከምዚ ሕጂ ክዕለቅ ዝፀናሕኩ ፅባሕ ንሳዋ ንኸይድ ኣለና፣ ካብኡ እውን ባድሚንተን ኢና ክንምህር። እቲ ባድሚንተን ብኩሉ መኣዝኑ ክዓቢ ናና ስራሕ ኮይኑ ማለት እዩ። ክንደይ ሌቨልስ ኣለዎ እቲ ትምህርቲ ክትምሃርዎ ዘለኩም? ናይ ባድሚንተን ሌቨል 6 ሌቨልስ ኣለዎ። 7፣ ሻውዐይቲ ሌቨል ቱተር እያ። ንሳ ምስ ተምሃርካስ ኦል ኦቨር ዘ ወርልድ በቲ BCA በቲ ናይ ኣፍሪቃ ስለ ዝኾንኩ በቲ ናይ ኣፍሪቃ ማሕበር ንክምህር እምረፅ ማለት እዩ። ሕጂ ሌቨል 2 ኣለኹ፣ ድሕሪ 2 ዓመት ሌቨል 3 ትምህርቲ ትወስድ ኢኻ። It's a little bit complicated። ሌቨል 3 6 ወርሒ እዩ። ከቢድ እዩ እቲ ትምህርቲ። ከምኡ እናበለ ንስ ሌቨል 3 ዝኸበደ፣ ሌቨል 4 ገለ ሌቨል 3 ተሓሊፍካ ሌቨል 4 ሌቨል 5 it's easy። ፕራክቲካል እዩ ገለ ደሓን። ሌቨል 3 ግን ዝኸበደ እዩ፣ መፅናዕቲ ዘድልዮ እዩ። ልክዕ ከም ኮሌጅ ተዓፂኻ ኢኻ ትምሃሮ። ሕጂ ኣብ ኣፍሪቃ ክልተ መምሃራን ኣለውና ከምኡ ሌቨል 3 ዝወሰዱ። ሕጂ ካብኦም ኢና ብዕላል ክሳይ ጌርናዮም። ሕጂ ንስኹም ፀዓሩሉ ተምሃሩ። ሕጂ ክትሰርሕሉ ምስ ጀመርኩም እዩ ዝርዳእኩም። ሓቆም ክንሰርሓሉ ምስ ጀመርና ኣብዚ ሕጂ ኦልሬዲ ከም ጋንታ ጠርኒፍና ኣለና ብሃገራዊ ፌደሬሽን። ነቶም ተፃወትቲ ኤሊት ኣብ ላዕሊ ደረጃ ምብፃሕ እቲ ስራሕ ካብ ዝመፅእ ዘሎ ሶኒ እቲ ስርሑ ይጅምር ኣሎ። ንሱ እውን ዕብይ ዝበለ ፕሮግራም። ናይ ሌቨል 3፣ ኣብ ሕጂ ሌቨል 3 ክንደይ መምሃራን ኣለዉ ብኣፍሪቃ ክንሪኦ ከለና? ኣፍሪቃ ሌቨል 3 ብሕጂ ዝመሃሩ ዘለዉ እኳ ኣይፈለጥኩን፣ ግን ኣነ ዝፈልጦም ክልተ ኣለዉ። እቶም ክልተ እዮም ቱተር ንሕና ማለት እናመሃሩኻ ዝኸዱ፣ እናዕበዩ ዝኸዱ፣ ግን ብምሉእ እዮም ኣብቲ BCA ዝበሃል ባድሚንተን ኮንፌደሬሽን ኣፍሪቃ ከም ኣባላት እዮም። ኣብ ብምሉእ ኣፍሪቃ ዘሎ ሃገራት በብፕላን ናቶም በብመደቦም እንዳገሹ ተፃወቲ ይምህሩ። ሌቨል 1 ሌቨል 2 ይምህሩ እዮም። ካብኡ ንላዕሊ ኣይምህሩን እዮም። ሌቨል 3 እንድሕር ኮንካ ሌቨል 2 ትምህር። ሕጂ ኣነ ሌቨል 2 ኣለኒ፣ ሌቨል 1 እየ ድምህር። ሌቨል 2 ክምህር ኣይፍቀደንን እዩ፣ ኣይክእልን እየ ከዓ። እቲ ኣካይዳ ናይቲ ናይ ኣሶሲዬሽን ናይ ባድሚንተን ማለት እዩ። ሕጂ ኣፍሪቃ ንኸዕብይዎ ብጣዕሚ እዮም ዝፅዕሩ ዘለዉ። ኣዕብዮሞ ከዓ። ኣብ ዝኾነ ሃገር ኬድካ ሕጂ ባድሚንተን ዘይፈልጥ ሃገር የለን። ትርእዮ ኢኺ ከምዚ ንሕና ስለ ሞያና ዝኾነ ትከታተሎ ኢኻ። ዱበይ እዛ ጥቓና ዘላ ዓዲ ሲ ዳርጋ ሸውዓተ ሸሞንተ ኣካዳሚ ናይ ባድሚንተን ከፊታስ ከም ክስተይ ኣትዮሞ እቲ ስፖርት። ሕጂ ንተፃወቲ ንኣትለታት ንንኣሽቱ ጥራሕ ከዓ ኣይኮነ። ትሪኦም ኣብኡ ከም ናይ ሰራሕተኛታት ኣለዉ፣ ናይ መንግስቲ ድዮም፣ ኣብ ዝኾነ ዓይነት ሓካይም ንባዕሎም ገለ ሰዓቶም ልክዕ እንድሕር ናይ ትምህርቲ ወዲኦም ናብ ባድሚንተን መፅዮም፣ ባድሚንተን ተፃዊቶም፣ ርሂፆም፣ ነብሶም ተሓፂቦም እዮም ናብ ስራሕ ዝምለሱ። ናይ ዕረፍቲ ግዜ የለን ኣብ ቀትሪ። That's why እቲ ኣካዳሚ ይመልእ። ሸውዓተ ሸሞንተ ኣካዳሚ ኣብ ሓንቲ ከተማ ክገብር ከሎ እሞ ሽዱሽተ ሸውዓተ ሜዳ ዝሓዘ ሓደ ኣካዳሚ ኩሉ ኣክሰስ ዘለዎስ ይመልእ። ብሰዓት ብሰብ ይመልእ፣ ሰዓታቱ ፉል፣ ኤሊት ኣትለታት ኣለዉ። ቶፕ ተወዳደርቲ ናይ ዓለም መፂኦም ኣብኡ ትሬን ይገብሩ። ከምዚ ኮይኑ ባድመ ሕጂ ሲ እቲ ምዕባል እዩ ትሪኢኻ ኔክስት ይር መሊሱ ክዓቢ። ክዓቢ እዩ። ካብኡ ዛትስ ዋይ ሕጂ ከም ሞያ ዋላ ኣብዛ ዓዲ ኣነ ከመሓላልፈሉ ነቲ ኩሉ ባድሚንተን ዝፈቱ ሰብ ጀሚሩ ክገድፎ ደይኮነ፣ ጀሚሩስ ናብቲ ሞያ ክኣቱ፣ ኣሰልጣኒ ክኸውን፣ ቱተር ክኸውን። ሻትል ታይም ዝበሃል ኣለና፣ ናይ ቆልዑ፣ ንኣሽቱ ቆልዑ ኣምፂኻስ ትምህሮም ራኬት ገለ። ንሶም ሓንሳብ ምስ ጀመሩ ናትካ ሞያ ኢኻ። እዛ ሞያ እዚኣ ከም ዝብለክ ዘለኹ ዋላ ብዓለም ደረጃ ኢንተርናሽናል ወረቐት ኣለካ ቅቡል ኢኻ፣ ኣብ ዝኾነ ቦታ ክሰርሓሉ ትኽእል ኢኻ። ሕጂ እዚ ናይ ባድሚንተን በፂሕዎ ዘሎ ደረጃ ንክብል ኢለ። ኣብ ኣስመራ ቶርናመንት ገለ ተካይዱ ዶ? ኦር ኢን ጀነራል ኣብ ኤርትራ እውን ኣለኩም ዶ? ኣሎ። በርከ መብዛሕትኡ ቶርናመንት ከምዚ ዝበልካ ናይ ምክልኻል ኣሎ። ኣብ ከክልተ ዓመት እያ ዘላ ኣብ ከረን፣ ጌጋ ክልእለይ ድያ? ናይ ምክልኻል ኣብ ከክልተ 2 ዓመት ኣላ። ሕጂ ኩሉ ስፖርት ዝጥርንፍ ኮይኑ ዓብዪ ውድድር እዩ። ዋላ ኣይትኺድሲ ኣብዚ ብዕላል ክትሰምዖ ከለኻስ ብጣዕሚ እዩ ዝገርመካ ከምኡ ምዃኑ። ምክልኻል ብጣዕሚ። ኣብ ኣስመራ ከዓ ባስኬትቦል ኣሎ፣ ኦፍ ኮርስ ናይ ኩዕሶ ኩሉ ኣሎ። ኢን ጀነራል ትገብሩ ዶ ንስኹም ናይ ባድሚንተን ቶርናመንት? ኣለ። ኣብ ክንደይ ግዜ ብዓመት ትገብሩ ኣለኹም? ናይ ባድሚንተን ቶርናመንት ሕጂ ከመይ መሲልክ ዝግበር፣ ብዞባ ማእከል ዝውደብ ፀወታ ኣሎ። ሻምፒዮን ዞባ ማእከል፣ በዓል ናፅነት፣ መፃረዪ ሃገራዊ ውድድር ተባሂሉ ብዞባ ማእከል ፌደሬሽን ዝግበር ካብ ሰለስተ ክሳብ ኣርባዕተ ፀወታ ብዓመት ኣሎ። Which is ኣብ ሰለስተ ወርሒ ፍልልይ ዘለዎ ማለት እዩ። ብዘይካዚ ናይ ምክልኻል ፀወታ ኣብ 2 ዓመት ኣብ ሓንሳብ ትግበር እያ ኣብ ወርሒ 5። ሕጂ ኣብ ከረን እዩ ዝግበር ነይሩ። ኢንፍራስትራክቸር ቁሩብ ነስቲ ናይ ባድሚንተን ፐርፌክት መታን ክኸውን ተባሂሉ ኣብ ቃኘው ይግበር ኣሎ። ሕጂ ኣብ ጎስጓስን ሓበሬታን ኢንዶር ጌም ኣብኡ እዩ ዝግበር ኣብ 2 ዓመት። ኣብ ዓመት ዓመት ይግበር ኣሎ ሕጂ። ኣብ ዓመት ዓመት ወርሒ 5 ይግበር። ባድሚንተን ናይ ክፍልታት ተባሂሉ ይፅወት። ናይ ክፍልታት እንድሕር ወሲኽካሉ ካብ ሞር እቲ ፀወታ ይበዝሕ። ግን ወርሒ 5 ምስ ናይ በዓል ናፅነት ተላጊባ ትግበር ኣላ ናይ ምክልኻል ፀወታ ከዓ። ብዘይካዚ ሃገራዊ ፌደሬሽን ጁኒየር ኤንድ ሲኒየር ኣሎ። ክልተ ግዜ ኣብ ዓመት ይገብር፣ ናይ ንኣሽቱን ናይ ዓበይቲ። ከም ባድሚንተን ንእሽተይ መብርሂ ክበልክ ከዓ ሓሙሽተ ዲሲፕሊን ዘለዎ እቲ ባድሚንተን። ሲንግል ሜን፣ ሲንግል ውመን፣ ዳብል ሜን፣ ዳብል ውመን፣ ሚክስድ ከዓ ወድን ጓልን ኮንካ ትፃወቶ እዩ። ሓሙሽተ ዲሲፕሊን ዘለዎ። ኣብ ሓሙሽተ ዲሲፕሊን ነናቱ ኣካይዳ ዘለዎ። ሕጂ እቲ ስራሕ ቀሊል ኣይኮነን፣ ዓቢ ስራሕ እዩ። ሕጂ ውድድር ክትገብር ጥራሕ ከለካ ብጣዕሚ ብዙሕ ምድላዋት እዩ ዝግበረሉ። ባጀቱ፣ ኢንፍራስትራክቸር ናቱ፣ ተፃወትኻ ፅቡቕ ባይታ ክረኽቡ ንክፃወቱ፣ ናይ ብሓቂ ብቕዓቶም ዝረኣየሉ። ሕጂ ዝሓለፈ ወርሒ ፀወታ ነይርና፣ ሃገራዊ ውድድር ሲኒየር ሻምፒዮንሺፕ እዩ ኣብ ደንበ ሰንበል ተኻይዱ። ብጣዕሚ ዘገርም ፀወታ ተራእዩ። ሽዑ ኣነ ከም ኣሰልጣኒ ናይ ዞባ ማእከል ኮይነ ኣብኣ ተመሪፀ ሰሪሐ ነይረ። ድሕሪ እዚኣ ውድድር ምስ ተወደአት ከዓ ኣብዚኣ ዝሓለፈት ሰሙን ከም ሃገራዊት ጋንታ ጠርኒፈ ንኸሰልጥን ብሃገራዊ ፌደሬሽን ፃውዒት መፂኒ ኣሎ። ሕጂ ኣብ ስራሕ ኣለና በቃ፣ ዴይሊ እቲ ስራሕ። ሕጂ ውድድራት ብዙሕ እዩ። ሕጂ ነዚ ውድድር ክትቅረብ ክትብል ከዓ ነንሕድሕድካ ትገብሮ ኣሎ ፍሬንድሊ ውድድር። ሕጂ it's like ዓመት ሙሉእ ኣብ ውድድር። እቶም ቶፕ ፕሌየርስ ሓቃ ክንዲና እሞ ክትስነካ፣ ሓቃ ክንዲና እሞ ዘይርእየካ ዘሎ ኩለ ሓሳበይ ዝጠፍእ ዘሎ ናበይ ዝኸደኒ ዘሎ ድየ ዝብል። ኢንዶር ኮይና ኣይትረኣን። ኣብ ገዛኹም፣ ኣብ ኣሕዋትኩም፣ ኣብ መንጎ ኣሕዋትሲ መን እዩ ሞር ስፖርቲቭ ነይሩ ካብ ኣናእሽቱኹም? ኣሎ ዶ? ባባ ንባዕሉ ኣብ ስፖርት ዓለም ነይሩ ዶ? በቃ ንዓይ ኮ ቀንዲ ኣብቲ መጀመርያ ዘይነገርኩ እምበር ኣቦይ እዩ ንዓይ ናብዚ ስፖርት፣ ናብ ባድሚንተን ዘይኮነስ ኣክቹዋሊ ስፖርት ዓለም። ኣብ ስፖርት። ኣቦይ ቦዲ ቢልደር ተወዳዳራይ እዩ ከማን፣ ናይ ቅርፃ ቅርፂ። Really? ናይ ቅርፃ ቅርፂ ተወዳዳራይ፣ ናይ ኤሮቢክስ መምህር። ሕጂ ዋላ ብስፖርት እንድሕር ኬድካ ከስርሓካ ተጀሚሩ ሲ ክስታይ በላይ ቀርቦኒ ኣብታ ስራሕ ጥራሕ ይርከቦ። ከቢድ እዩ ኣሰራርሕኡ። ከም ተመክሮ ኣለዎ ኣብ ስፖርት። ሕጂ ንኣሽቱ ከለና ሲ እንታይ ዓቢርካ እስከ ስፖርት ጀምር ገለ ኢሉና ብስፖርት ክኸይድ ከም ዝገበረኒ ኣክቹዋሊ ኣቦይ እዩ። ብድሕሪኡ ሲራክ ሕጂ ናይ ኣቦይ ወሲዱ ኣሎ። ሲራክ ትፈልጥዮ ኢኺ፣ ቦዲ ቢልደር ኮይኑ ኣሎ ዋላ እሱ። ነብሱ ኣብቲ ሳይንስ ናይቲ ስፖርት ኣብ ገዛና ኣሎ ብሰንኪ ፋዘር ማለት እዩ። ሕጂ ጎኒ ጎኒ ናይ ስራሕኻስ ትኸይድ ኢኻ። ዋላ ፋዘር ትርእዮ ደኺሙ ውዒሉ፣ ኣብ ስራሕ ውዒሉስ ናብ ስፖርት ትኸይድ ዳርኣኻዮስ እስኻ ከምኡ ዘይትገብረሉ ምኽንያት የለን። ትብል። ሕጂ ሲ ናይ ኣቦና እቲ ቀንዲ ኣብ ስፖርት ዓለም። ኣነ ከዓ ምስ ኣተኹ ናተይ ሞያ ምስ ሓዝኩ ነታ ሞያ ሒዘያ በቃ። ኣነ ከዓ እንታይ ሓስብ ፀኒሐስ፣ ላይክ ዩዥዋሊ ከምዚ ትካል ዘለዎ ሰብ ተኮይኑ ሲ ሓንሳ ሓንሳ ከምዚ ኣፍራዝ ኣቦኻ ሓዛ ክኸውን ንደሊ እዩ ከም ወላዲ ምሽ ኣሎ። ካልእ ተሒዝካስ ዝቃወሙ እውን ኣለዉ። ከምዚ ኖ ከመይ ጌርካ እቲ ትካል መን ክሕዞ ገለ ዝብል ናባኻ እንድዩ ዝብል ኣሎ ሲ። ሕጂ ብኸምኡ እየ ክሓስብ ፀኒሐ፣ ሜቢ ከምኡ ዶ ብለካ ነይሩ ኸውን ኢለ። እወ፣ ናብ ዋላ ሕጂ ንኣብነት ከምዚ ኣሽኪዕኹም እና ከይቀፅዓና እምበር ዋላ ናብ ካልእ ክንከይድ ተደሊና ሕጂ ናብ ስፖርት እኒና ንብሎ፣ ናብ ስፖርት ኣይክልክለካን እዩ። ኣብ ዝኾነት ጌርካ ኣነ ናብ ስፖርት ከይደ ኣለኹ ተልካዮ ንስፖርት ኣይቃወም። ካልእ ነገር ግን ብጣዕሚ እዮም ዝቃወሙ ከምዚ ክትብል እዮም ፀናሕለ። ከምኡ ተኮይኑ ደኣ ሓቁ እዩ። ሓደስ ጠቂማህና እያ እታ ስፖርት። እቶም ካልኦት ኣሕዋትኩም ክንደይ ኢኹም ኣብ ገዛ? ንሕና ኣርባዕተ ኢና፣ ሓሙሽተ ኢና። ዓበይቲ ክልተ ኣለውና፣ ኣይዳን ሄኖክን። ሰለስተ ከዓ እዞም ብሓንሳብ ዝዓበና ንኣሽቱ ማለት እዩ። ኣናእሽቱ። ሕጂ ኩላህና ዳርጋ ኣብዚ ግዜ እዚ ፋሕፋሕ ኢኻ ትብል። ነናትካ ክስታይ ትገብር፣ ግን ብስራሕ ስለ ክስታይ ንገብር ሲ we're family ሓንሳብ ኣለኻ ኩሉ ሻዕ። ኣሕዋት ኮንኩም ኢኹም ከማን ትስምዑ ነበረ ሓንሳብ ኣብ ስራሕ ክመፅእ ከሎ ብእውነት ናይ ምዚ ከምዚ ኖርማል ኣሕዋት ኣቦን እዚ ሲኩ ብሕልፊ ክረባ ከሎስ ኣቦን ወድን ኮይኖም ኣይስምዑን እዮም። ከምዚ ኣሕዋት ገለ ክጫረቁ ገለ ፀኒሑ ነብሽ እዚኦም ሲ ናይ ካዘር ሕጂ ርኢኽዮ ፅቡቅ ነገሩ ከምዚ ካብ ስፖርት ኣይተፈለየን ክሳብ ሕጂ ሰዓት። ሕጂ ዋላ ኣብ ገዛ ይኣኽለካ እንዶ ከይትሓምም እንዶ ገለ እናበልካ ኢኻ ትኸይድ። ምስቲ ዕድመ ትሓስቦ። ትሪኦ እናጎየ ነብሱ ፅቡቅ እናረኣኻዮ መሊሱ ደስ ኢልዎ ነቲ ስፖርት እናሰርሖ ትቃወሞ ኣይትኽእልን። ናብ ስፖርት ክኸይድ ደኣ መሊስካ ትደፋፍኦ ማለት እዩ። ሕጂ ኣብቲ ገዛና ኣሎ እንዲ ኣነ ከዓ ክንሱ እየ ቀፅሎ ዝደሊ። ናተይ ፋሚሊ ድዩ ኩላህና ፋሚሊ ሲ በቲ ስፖርቱ ክሓልፍ ሰብ ኣለዎ። ብፍላይ እዚ ኣነ ሒዘዮ ዘለኹ ባድሚንተን ካብ ዝኾነ ነገር ከትርፈካ ይኽእል። ሕጂ ሞር ወለዲ ዝሰምዖም እንዲኻ እባ ትምህርቱ ገዲፉ ናብ ስፖርት ከይድ፣ እቶም ኣብ ባድሚንተን ዝመፁ፣ እቶም ኣብ ስፖርት ዝመፁ ግን ሞር ንቑሓት ይኾኑ ካብቶም ካልኦት። ክንደይ ተምሃሮ ኣነስ ኣብ ዝሓለፈ 2024 መጀመርታ ኣብ እንዳ ኮርያ ስታይ ጀሚረ ነይረ፣ ባዕለይ ጠርኒፈዮም ተፃወቲ። ሙሉኦም ኣብ እንዳ ኮርያ ዘለዉ ተፃወቲ ሂንት ኣለኪ፣ they are top ማለት ንፉዓት እዮም። ፋሚሊኦም ዋላ እቲ ትምህርቲ ዝገብሮ ኣነ ኩሉ ነገር እየ። ብጣዕሚ እዮም ንፉዓት። ተምሃሮ ሕጂ ኣብቲ ኣካዳሚ መፂኦም ምሳይ ባድሚንተን ክመሃሩ ኢሎም ዝመረፁስ ናይ ሮቦቲክስ ዝብል ትምህርቲ ዝመሃሩ ሃይ ቴክኖሎጂ ዘለዎ ኤክስትራ ትምህርቲ ዝመሃሩ እዩ። ኤክስትራ ባድሚንተን ትሬን ይገብሩ። ኣካዳሚኦም እቲ ትምህርቲ ኣካዳሚ ሲምፕል እዩ። ቶፕ ፕሌየርስ ነይሮም እኒኦም። ንፉዓት ከዓ ብትምህርቲ። ሕጂ ንዖም ክሕብሕቦም ኢኻ ትደሊ፣ ክትሪኦም ትደሊ። ኣብቲ ባድሚንተን ምስ ወፅኻ ሞር ንሶም ቀልጢፎም ነቲ ሳይንስ ናይ ባድሚንተን ይርድእዎ። ሕጂ ባድሚንተን ብጣዕሚ ከም ስፖርት ጥራሕ ዘይኮነሲ ብዙሕ ቤኔፊትስ ኣለዎ። እቲ ቤኔፊትስ ሓደ ሄልዚ ምዃንካ ዝዓበየ ቤኔፊት እዩ። ካብኡ ግን ዲሲዥን ሜኪንግ ናትካ፣ ጉርሒ፣ ንእሽቶ ቆልዓ ከሎስ ጎራሕ ይኸውን። ባድሚንተን ዝፃወት እንድሕር ኮይኑ ኣለዎ ፍልልይ። ሕጂ ነዝን ከምዝን ምስ ተረድኦም ነቲ ባድሚንተን ዋላ ብስድርኦም ተደጊፉ ክዓቢ ከም ዘለዎ እቲ ስፖርት ክንሕግዘኩም። ገሊኦም መፂኦም ሰፖርት ይገብሩና ነይሮም፣ ሻትል፣ ራኬት፣ መፃወቲ ዕጥቅታት ከምዚ ነይርና ኣብ ገዛ እሞ ተጠቀሙሉ ኢሎም እብኻ። ሕጂ ነዚ ወዲ ከምዚ ምስ ረኣናስ በቃ ምስቲ ፌደሬሽን ምስ ኮሚሽን ስፖርት ተረዳዲና ሓደ ዕብይ ዝበለ ክስታይ ክንገብር፣ ሓገዝ ክንረኽበሉ ዋላ ብመንግስቲ ተደጊፍና ሲ ክዓቢ ከም ዘለዎ እቲ ስፖርት ንሰርሓሉ ኣለና። በቃ ብሓፈሻ ኣብ ስራሕ ኣለና ማለት እዩ። እቲ ዕድመ ሕጂ ዕድመ ኣንተወይ እውን ትብሎ ነርካ እንዲኻ፣ ጁኒየር ሲኒየር ኣሎ እንዲልካ፣ እቲ ዝነኣሰ ተምሃራይ ናትኩም ወይ ዝዓበየ ተምሃራይ ከመይ ይመስል ዕድሚኦም? ኣብ ፀወታ ዘለዎ ሕጂ ባድሚንተን ዘለዎ ፀወታ። ዝዓበየ ዘሎ ሕጂ ዝዓበየ እንታይ እዩ ዝሕግዘካ? ተመክሮ እዩ። ኤክስፒሪየንስ ዘለዎን ሓድሽ ንፉዕ ተፃዋታይ ብዘይ ኤክስፒሪየንስ ፀዋት እንዲ ፍልልይ። ዝዓበየ ተፃዋታይ ትደልዮ ተመክሮ ኣለዎ። ናይ ዓወት ተመክሮ ኣለዎ፣ ናይ ስዕረት ተመክሮ ኣለዎ፣ ኩሉ ተመክሮ ዘለዎ ተፃዋታይ የድልየካ። ንሱ ከዓ ናና ሕጂ ካብ 28 ክሳብ 30 ዕድሚኦም ኣለውና ተፃወቲ። እሞ ንፉዓት እዮም፣ ርጉኣት እዮም፣ እንታይ ከም ዝገብሩ ዝፈልጡ። ንኣሽቱ ቆልዑ ከ ኣለዉ፣ ክፃወቱ ጥራሕ ደልዩ ከምዚ ክብለክ ፀናሕ፣ ንዖም ከ የማእዝኑልካ። ሕጂ ኩሉ ሰብ ኣብቲ ናትካ ካታጎሪ ክህሉ ፅቡቅ እዩ። ንኣሽቱ ኣለውና ሕጂ ደቂ 11 ዓመት ጅምሩ፣ ደቂ 9 ዓመት መፁ። ሕጂ ንዕኦም ነቲ ቤዚክ ነገር እንዳሃብካ ተዕብዮም። ገሊኦም ሕጂ ባዕሎም ንእሽተይ ነገር ምስ ሃብካዮም ቶፕ ይበፅሑ ኣለዉ። ገሊኦም ከዓ ሓገዝ ዘድልዮም በቃ ስጋብ ወርሒ ክልተ ወርሒ ምሳኻ ኮይኖም ገለ ይፅግዑ፣ ሽዑ ቶፕ ክኾኑ ከዓ። ሕጂ ካብ ናይ ዋላ ካብ 7 ዓመት ክትጅምር ትኽእል ኢኻ ባድሚንተን። ኣለዎ እቲ ሞዲፋይ ትገብሮ ራኬት ንእሽተይ ትቦም ኣብቲ ሜዳ ኣፅብብ ኣቢልካ ክስታይ ትገብሮ ገለ ኢንጆይ እንዳገበሩ ይኸዱ። ሕጂ ዝዓበየት ፕላን ደላና ኣብዚ መዋል ህፃናት ዘሎ ክስታይ ባድሚንተን ብንኣሽቱ ራኬት ጌርና ከነእትዎ። እቲ ሰብ ካብኡ ተጀሚርዎ ንዓናስ ሓገዝ እዩ ደሓር ዝብል ሓሳብ። ባይታ ገይሮም ዝፀንሑ እናተረድኦም ምኸይድ እቲ ቴክኒክ። ባድሚንተን ሽዑ እናዓበዩ እናዓበዩ ክኸዱ ከለዉ እሳ እያ እታ ባድሚንተን። ንሶም እዮም ከዓ ዝጠቕሙኻ ደሓር። እዋ ናይ ብሓቂ። ሞር ፎከስ ናህና ከማን ኣብኡ ኣብ ንኣሽቱ ሕጂ ንሕና ንሃሉ ይንሃሉ ኣብቲ ስራሕ ንቐፅል ኣይንቐፅል ኣበጊስናዮ ዝኸድና ነገር ዋላ ሰሰን መፂኺ እዚ ቀፅልዮ ተኢለካ ክትሰርሕዮ ትኽእል ኢኻ። ሕጂ ንሱ እዩ ዝዓበየ ናይቲ ናህና ስራሕ። ከም ኦፊሻል ቦታ ኣሎ ድዩ በስመራ? ንኣብነት ቴኒስ ክትፃወት ተደሊኻ ክትለማመድ ደንበ ሰንበል ኣሎ፣ ቤት ገርግሽ ኣሎ ብዓቢኡ፣ ኩዕሶ ከምኡ ችቸሮ ዓቢ ንእሽተይን ኣለና ገለ። ባድሚንተን ከምኡ ቦታ ዝተሃነፀሉ ኣሎ ዶ ቦታ ሕጂ? ኦር ብሕጂ ዝመፅእ ኣሎ ድዩ? እወ፣ ማለት ሲ ንሕና ፕሮፖዛል ናህና ነቕርብ ኢና ኩሉ ሻዕ። ኢንፍራስትራክቸር ከምዚ የድልየና፣ ከምዚ ፐርፌክት ክኾነልካ ኢኻ ትደሊ። ኢቨን እዛ ኔት ናይ ባድሚንተን ከማን ንእሽተይ ዝለቕ ተኢላስ ሳይኮሎጂካል ዝተፃወተላ ይመፀካኒ። ሕጂ ንእሽተይ ክፅልምተካ ክእል ገለ። ሕጂ እናኮርያ ኢና ንሕና ዝፀበቐ ሜዳና ብምትሕብባር ምስቲ ቤት ትምህርቲ ኢና ንሰርሓሉ። ኣፍልጦ ኮሚሽን ስፖርት ኣሎ። ዝኾነ ዓይነት ውድድር ትሬኒንግ ክትገብር ተደሊኻ ናብቲ ባድሚንተን ኬድካ፣ ናብ እናኮርያ ኬድካ ትገብሮ ኢኻ፣ ኣለና። ሕጂ ከምዚ ክብለክ ፀናሕኩ ግን ምስቲ ብዝሒ ተፃዋቲ ሕጂ ብኩሉ ወገናት ባድሚንተን ሰብ ይበዝሑ ኣለዉ። ናይ ምክልኻል ጥራሕ ተፃዋቲ ብጣዕሚ ብዙሓት እዮም። ንሶም ኣብ ኢንዶር መዓስከር ደንደን ቃኘው ቦሊንግ ኣብታ ውሽጢ ኣብ ኣላህና ሜዳ ደንደን ጂምናዚየም ኣለና። ኩሎም ሕጂ ትሪኦም ንባድሚንተን ሓግዙና ወይ ተሓባበሩና ተልካዮም ድሕር ኣይብሉን። ደስ ኢልዎም እዮም ዝሕግዙኻ፣ ስለ ፕሮግረስ ዝርእዩልና ዘሎ ማለት። ሕጂ ሜዳታትና ኣሎ። ብሕጂ እውን ከም ፕሮፖዛል ኣቕሪብናዮ ኣለና። ተሰሪሑ ሬዲ ይኾነልና ሜዳ ንፅበ ኣለና። ብድሕሪ ሕጂ ግን ባድሚንተን ኣብ ኤርትራ ጠጠው ከም ዘይብል ንኸረጋግፀልክ ክፈቱ። ኩሉ ሰብ ብሓንሳብ ስለ ዝሰርሓሉ ዘሎ፣ ኣብቲ ሞያ ከዓ ስለ ዘለኹ ባድሚንተን እንተዘይዓብዩ ንድሕሪት ዝምለሰሉ የለን። Thank you. Seriously, it's nice. ብዓብዩ ሓደ ኣንኣሽቱ ኮይንኩም ማለት ከምዚ ዝኾነ ነገር ዕንቅፍ ኣቢሉካ ሓንሳብ ሓንሳብ ከም ሰብ ተስፋ ትቆርፅ ኢኻ፣ ትገድፎ ኢኻ ነገራት። ሞዚ ኣይተዓወትኩን ካልእ ክፍትን ኢልካ ኣብ ካልእ ሞያ ትኣቱ ገለ ኢኻ። ልዕሊ 10 ዓመት ኣብዚ ሞያስ ሓሊፍካስ ኣብዚ ምብፃሕ በፂሕካስ ንሕጂ ከዓ ከተፍርየሉ ሲ it's something you should be ብጣዕሚ ፕራውድ ክትኾነሉ ዘለካ ነገር እዩ። ሓቂ ዘበለ ይኩን ሓወይ። Thank you. ብዓቢኡ እታ ሓንቲ ፅምዶ በርገር እንዲ ከምፅኣ ደልየ። ፅምዶ በርገር ብኸመይ ኣመፅያ ክንዛረበላ ደልየ ኣለኹ። ሓንሳ ካብቲ ስፖርት ከነውፀካ። ፅምዶ በርገር ኣብ መበል ክንደይ ክፋል እያ ወፅያ ነይራ እሞ ናይ ኣወል ስዒድ? ኣብ ናይ ኣወል ስዒድ መበል ታሽዐይቲ ፅምዶ ናይን። ታሽዐይቲ፣ ዋ፣ that's 24 እንድያ በፂሓ ዘላ ሕጂ። Long time ago ወይ ናይ ዓመት ናይ ገለ ኢኻ እኳ ትኸውን። Actually ኣነ ብዛዕባኻ ብኸምኡ እየ ዝፈልጥ። ኣነ ንስኻን ሌላናስ ብበርገርካ እዩ። ዳሓረ ብዕላል ዕላል ሲ እንዳ ሙለር፣ እንዳ ሙለር እዩ ገለ፣ እንዳ ሙለር ሞ ሲራክ ጥራሕ እኮ እዩ ዘሎ ኣብቲ ስራሕ፣ ኣይፈልጦምን እየ፣ ከምኡ ዝባስ የብሉን ኢለ እየ ተኻቲዐ። ገለ ኢሎምኒ። ናይ ብሓቂ ጥዕምቲ በርገር እያ ከዓ፣ ክሳብ ሕጂ እውን ፈትዋ ኢና። ብኸመይ መፅያትልካ እታ ሓሳብ ናይ ፅምዶ በርገር? ካበይ እዩ ዝመፅእ እቲ ናይ በርገር ምስራሕ፣ እቲ ናይ let's say cooking life ምስ ስራሕ ዝተተሓሓዘ፣ ምስቲ ናይ ስራሕኩም ዝነበረ ድዩ ወይስ ብኸመይ ኢኻ እሱ እውን ከም ሆቢ ዲኻ ሒዝካዮ ዘለኻ፣ ከም ምንታይ እዩ? Actually ናይዚኣ ቁርብ እቲ ከምዚ ክብለክ ዝፀናሕኩ እቲ ኣተዓባብያ ናብቲ ስራሕ እንድዩ። ዋላ 1000 ግዜ ንስፖርት ትኺድ ዋላ ገለሲ ስራሕ ስራሕ። No, no, 24 hours ኣለና ብመዓልቲ። ኣብቲ ናይ ንግሆ ናይ ምሸት ኣብታ ዝኣተኻያ ትሬን ወዲኻስ ናብ ስራሕ ኢኻ ትምለስ። ንኣሽቱ ኮንካ ከዓ ኣብ ስራሕ ዋላ እዚ ሕጂ ኣነ ዝገብሮ ዘለኹ ማለት እዩ። ከምዚ ክብለክ ዝፀናሕኩ ኣሕዋተይ ኣብ ስራሕ እዮም ነይሮም። ምፅእ ተኢልካ ና ና ና ስጋ ብፅሕ ናይ ከምዚ ብፅሕ ኢኻ ትበሃል። ስፖርት ውዒሉ ገለ ዝበሃል የለን። ሕጂ ንሱ ስጋ ተሸኪምካ ናበይ ትኸይድ? ናብ ዝኾነ ቤት መግብታት ድዩ፣ ኣብ እንዳ ቤት ቁርሲ ድዩ፣ ገለ ኣበይ ኢኻ ክትኣቱ? ብቲ ውሽጢ ክሽነ ኢኻ ትኣቱ። ነቲ ስጋ መዚንካ ተረክቦም ኢኻ። ሕጂ ስራሕ ከሎ ኢኻ ትሪኦ። ከምዚ ከምዚ ዋ ሽዑ ኣይድያ መፀካ ክትገብሮ ዲኹንካስ ግን ኣይድያ ኣብ ርእስኻ ሱ ኢሉ ኣቱ። በርገር ክስራሕ ትርኢ፣ ገለ ስራሕ ትርኢ፣ እቲ ስጋ ይርብሹኻ ምሽ ደንጊኻ እናብሉኻ ምፅእ ምሰልካ እዮም ቀልጢፎም ዝሰርሕዎ ገለ ትሪኦም። ሽዑ ናይ ገዛና ኩሉ እዩ። ዋላ ፋዘር ከምዚ ክህሉ ኣለዎ፣ ከምዚ ክሓስቡ ኣለኩም ዝብል ናይ ፋዘር ሜንታሊቲ። ምዕባየ ኣላ ፌበን ሽማ ሓፍተይ፣ ንሳ እውን ሞር ኣብ ኩኪንግ ሲ ካባና ንላዕሊ ኣዋልድ እየን ፅቡቕ ናይ ክስታይ ዘለወን። የቐንየልና። ሳምታይምስ ግን ንሕና ንቕድመክን ኢና። ጎልፎ። I think እቲ ክሪኤቲቪቲ እዩ ሓንሳብ ሞር ናባኹም እውን ዝኸይድ ማለት እዩ። ንሕና ክሪኤቲቭ ኣይኮናን ደቂ ኣንስትዮ ዘይኮነ፣ ግን ከምዚ I don't know፣ ሓንቲ ነገር ምስ ሓዝና ሓንሳብ ሓንሳብ we're like ፅቡቅ ትኸይድ ተላ we're comfortable ንኸውን ኢና ከም ደቂ ኣንስትዮ። ስቴፕ ኣውት ክትገብር ትፈርሕ ግን ትገብሮ ኢኻ። So እቲ ናይ ደቂ ተባዕትዮ ሲ ኣብ ከምኣ እያ ትመፅእ እምበር ማለተይ ሲ። ንዓና ጆ ብዙሕ ፍልልይ የብልና። ሕጂ ንሲስተር ገርማክ እዚ ስራሕ ናይ በርገር ገለ ናተይ ሓሳብ ሲ ድሓር እዩ። ከምዚ ከምኡ ዓይነት ስራሕ ደሊ ነይረ፣ ትካል ንቤት መግቢ ዝኸውን ፕሮዳክት ናህናስ ክንሸጠሉ ንኽእል። ጎኒ ጎኒ ናይ ስፖርት ኸ ሕጂ ስፖርት ትገድፎ ማለት ኣይኮነን። ናይ ንጎ ትሬን ትገብር፣ ናይ ንጎ ብዛዕባ ስፖርት፣ ናይ ምሸት ግን ብዛዕባ እቲ ስራሕኻ ትሓስብ ኢኻ። ትካል ረኺበ ኣምላኽ መስገን ስራሕ ምስ ረኸብኩ ከለማምዶ ነቲ በርገር ከነልምዶ። ሓንቲ በርገር ከነኣን በርገር እያ ትብል እታ በርገር። ብኸመይ እያ ትፍለጥ? ሕጂ እታ ከነኣን በርገር ዋላ ከም ሜኑ እያ ኢላኒ ሽማስ ብከነኣን በርገር እያ ክትከይድ ዘለዋ። ኣብዚ ግዜ እዚ ከዓ ብዙሓት ዓማዊል ሰዓብቲ ገይራ ኣላ እታ በርገር። ዋላ ንስኺ ባዕልኺ ፈጢሕኪ ኣለኺ። እታ ናይ ፅምዶ ኣነ ከምዚ ናይ ፉድ ቴስቲንግ ገለ ክጅምር ደሊ ሓንሳብ ሓንሳብ። ኣክቹዋሊ ከም ፕሮፌሽን እዩ እውን ኣብ ደገ ፉድ ቴስቲንግ ከይድካስ እቲ ሓሳባትካ ክትህብ ኣብ ሬስቶራንት ድዩ ኣባና ከምኡ የለን እንዳ ኮይና ኢና እምበሪ it's a profession እኳ ንባዕሉ እሱ ኣብ ደገ። I know. And I enjoy it ኣነ ካብ ፉድ ቴስቲንግ ሓቂ ዘረባ። ቢካዝ ዲስከቨር ትገብር ኢኻ ነገራት። ኣብ ናትኩም በርገር ምስ ንኣብነት ዳኬና እንዳ ወዲ ግርማይ በርገር ዝፈላለ ነገር ኣሎ። በርገር እኳ በርገር ኣይኮነን ኩሉ ግዜ። ኣነ ኣብ ገዛ ይሰርሓ፣ ንስኻ ትሰርሓ፣ ሶ በበይንና ኢና። ዝገርመካ ኣብቲ ቀመማት ኣሎ። ብቐዳማይ ከዓ ኢልና ኢና ሬሲፒ ፎሎ ናይ ዝገበርካ ኣይኮነን ሓንሳ ሓንሳ። ዋላ ናብ ካስተመር ቅድሚ ምውፅኡ ትሪኦ ምሽ፣ እንድሕር ደስ ዘይብልካ ትቕይሮ ኢኻ። ሕጂ ብዙሕ ጋዕገልጠም ነይርዎ እዩ። ክንደይ ሰብ ኣሎ እንታይ ደኣ በርገርኩም ሎሚ ኣይጠዓመን ይብለካ፣ ንዓ ትገድፋ ካልእ ተምፅእ። ሕጂ ኣብቲ መወዳእታ ግን ሓንቲ ፎርሙላ ሒዝና ንሰርሓላ ኣለና። ነቲኣ ፅምዶ በርገር እንድያ ኣምፂኣቶ። ናብ በርገር ኣቲናዮ። እታ ፅምዶ በርገር ፅምዶ ስጋብ ትሽዓተ ዝበፅሕ ሲ ናይ ኣወል ስዒድ ስራሕ ኩሉ ሰብ ከም ዝከታተሎ ፈልጥ እየ። ዋላ እውን ኣይከታተሎን እየ እንተበልካ ዋላ ክትሪኦ ተዘይደለካ እውን ኣብ ጎደናታት ኣብ ገለስ ኣሎ። ፀንሓካ፣ ኤግዛክትሊ። ኣብ ገለ ሪኢኻዮ ፀንሓካ ከም ፖስተር ገለ ፀንሓካ ኣብ ገለ። ሕጂ ግድን እዩ ሰብ ክከታተሎ። ክሳብ ንሰላም ዝኾነ we support it። ንሕናስ ከምኡ ኢና ንደሊ። ኣነ እውን ኣበይ ናይ ጉዕዞ ኣለኹ ሕጂ ተሪኢኺ እዚ ናተይ ሞያ ሒዘዮ ዘለኹ ድሕር ሰላም ዘይኮይኑ ድሕር ቅሳነት ዘየለ እዚ ስፖርት ናትና ዘይኮነስ ዋላ ንሕና እውን ክንቅፅል ኣይንኽእል። ካልእ ነገር ይቆጠካ። ሕጂ ነየን ኢኻ ሳፖርት ትገብር? ነቲ ሰላም ሰብ ዝቆስነሉ ኩሉ። ሕጂ እቲ ፅምዶ ምባሉ እቲ ናይቲ ፅምዶ ውሽጢ ኣቲና ምስ ሰማዕናዮ እቲ ናቱ ኣርት ምስ ረኣናዮ እቲ ሰላም ንሰላም ስጋብ ዝኾነ። ኣነ ግን ኣክቹዋሊ ካበይ ርእየ ሓንቲ መዓልቲ ኣብ ገለ ቪድዮ ርኢ ነይረ ሲ ኩሎም እዞም ኣርቲስት ናይ ዓድና ኦሬን ሳልሕ ነይሮም ብምልኦም ብዛዕባ ፅምዶስ ኣዛሪብዎም ነይሩ። ኣብ ጎደናታት ኮይኖምስ ብዛዕባ ፅምዶ ይዛረቡ ነይሮም። ኣነ ንዖም ምስ ረኣኹም ህዝቢ ባ ሳፖርት እዩ ዝገብሮ ዝብል ርእየ። ኩሎም ሰብ ብዛዕባ ፅምዶ ዝዛረቡ ሽዑ ሜን እዩ ሓስብ ነይረ ኣብ ስራሕ ሜን እዩ ክገብር ገለ ነገር ፍሉይ ሲ እዛ ፅምዶ በርገር ሻዓ በቃ እታ ኣይድያስ ከምኣ መፅያ። ንዖም ምስ ረኣኹም ሳፖርት ገይሮም ዝኾነ ፍቃድ ኣይሓተትኩን፣ ወረቐት ፕሪንት ገይረ ምፅአ ጠቂዐያ። ሽዑ በቃ ሰብ ብጣዕሚ ተገሪምላ። ኣስጋብ ከምኡ ከማን ኣይመሰለን፣ ክሳብ ከምኡ ሰብ ዝግደሰላ ኣይመሰለን። ብጣዕሚ እዩ ብዙሕ ሰብ ዘስ ከምፅዎ ፅምዶ በርገር ፅምዶ በርገር ሜቢ ተበሊዕናያ ሲ ማርኬቲንግ ፅቡቅ ከይድካላ እያ፣ ማርኬቲንግ ክኢልካላ እያ ካብዚኣ። ቀልጢፉ ዶ ሰላም መፅ ኢሉ ግዲ ሓሲቡ ሽዑ እቲ ሰብሲ ነዚ ፅምዶ ማራ ሳፖርት ገይርና እዩ። ዋላ ኣወል ስዒድ እውን ተገዲሱ ኣብቲ ክስታዩ መፂኡ ርእይዋ። ኣነን ኣወልን ሲ ተራኸብና ስራሕ ነታ ትካል ርእይዋ ፅምዶ በርገር ከምዚ ገይራ ኣላ ኢሉ ኣተባብዕዋ ተባሂሉ ገለ። ብድሕሪኡ ግን ቴንኪ ኢለዮ። ተራኺብና ነርና ኢና። ኣጆኻ በርትዕ ማለት ዘይሰ ኣወል ከምኡ ኢሉ ኣጆኻ በርትዕ ኣለና ክንጥዕሞ ኢና መፂና ገለ ኢሉ። ብድሕሪኡ በቶም ናቱ ምስኡ ዝሰርሑ ሰባት ኣለዉ ዋላ በርገር ካብኡ ወሲዶም እዮም ሪኦሞ እዮም። ስለዚ ዓጊቦም እዮም። ከምዚ ኢላ ዓብያ ማለት። ኮፒራይት ኣይተሓተትካ። ኣይተሓተትኩን። ሎኬሽን ናይ ከናን ኣበይ እያ? ሎኬሽን ናይ ከናን እንዳ ማርያም። እንዳ ማርያም። ሜዳ ኤርትራ ላዕሊ ወፂኻ እንዳ ማርያም ጥቃ ዕዳጋ ሓራጃ። ክንደይ ገይራ ኣላ ካብ ትኽፈት? ሕጂ ራብዓይ ዓመታ ገይራ ኣላ። ራብዓይ ዓመታ ክገብር ግን ከምዚ ክብለክ ፀናሕኩ ክሳብ ሞዲፊክ እናገበርካ እናዓረኻ ዋላ እቲ ኢንፍራስትራክቸር ናይቲ ትካል ሲ ኣነ ሽዑ ኣይድያ ነበረኒ ስራሕ ክገብር ጥራሕ እየ ዝሓስብ ነይረ። ኣብዚ ግዜ እዚ ግን ኣምላኽ መስገን ደሓን እያ ማለት ሰብ ፅቡቅ ተቐባልነት ገይራ ኣላ። ካብዚ ዘላቶ ንላዕሊ ንኸነዕብያ እውን ከምዚ ክብለክ ፀናሕኩ ካስተመርስ እዮም። ካስተመርስ ኣጆኹም ፅምዶ በርገር ብሕልፊ ዲሊቨሪ ከ ኣለዎም ሚኒ ሳይዝስ ኣለዋ ሰን ፈትወን እየ ኣነ። ከምዚ ንዝኾነ ነገር እውን ይጠቕመካ እዩ። ከመይ ክስታይ እያ ከምዚ ውራያት እንዳበዝሐ እንድዩ ዝኸይድ። ዓመት ቆልዓ ኣሎ ገለ ኣሎ እቲ ፖርሽንስ ከምኡ ኢልኩም ምቕራብኩም እውን ሲ ኣብ ኣሉሚኒየም ፎይል ጌርካ ኣርባዕተ ፖርሽን ድየን ሰለስተ ፖርሽን ጌርካ ሚኒ ሳይዝስ ንቆልዓ ሓሲብኩም ምስራሕኩም ንሱ ንባዕሉ ስማርት ሙቭ ሓቂ ዘረባ። ሕጂ ንበርዝደይ ንገለገለ ንኩሉ ኦኬዥንስ ዋላ ንመርዓ ኣብ ኩርሲ ገለ ንእዘዝ ኢና ንገብረሎም ኢና። እቶም ዘይጠዓምዎ ግን ክጥዕምዎ ሞር ኢንፎርሜሽን ከዕርፈሎም። ደሓን we'll talk about it ኣነ ንስኻ ኣካይዳ ለይኩን ኣብ ዝመፅእ ዘሎ let's see 5 years from now ኣምላኽ ዕድመን ጥዕናን ሂቡ ሲ ከመይ ብሕልፊ ብባድሚንተን እንዳ በርገር ኮ ወዲእና ኢና ፅቡቅ እዩ ዘሎ ደሓን ባዕልና እውን ክንኣትዎ ክንጅምር ኢና ግን ኣብ ናይ ባድሚንተን ዓለም ክትሪኦ ከለካ ነብስኻ ኣበይ ትሪኣ in the next 5 years ንኣብነት? Next 5 years ኣነ ማለት ሲ ንሕና ፕላን ነውፅ ኢና። እቲ ዘጋጥመካ ሲትዌሽን፣ ብሓፈሻ ሓደ ስፖርት ኣብ ኤርትራ ባድሚንተን ኣሎ። ዕላማ ናይ ባድሚንተን ናተይ ዘይኮነስ ናይቲ ፌደሬሽን፣ ናይ መንግስቲ፣ ኮሚሽን ስፖርት ብምሉኡ፣ ነቲ ስፖርት ዝምልከቶ ሰብሲ ዝኾነ ዓይነት ስፖርት ዕላምኡ ኣብቲ ዝለዓለ ደረጃ ንክበፅሕ። ሕጂ ኣነ ዝዓበየ ሮል ሒዘ ኣብቲ ዝለዓለ ደረጃ ንከብፅሖ ባድሚንተን ስርሐ ኢለ ሒዘ ኣለኹ። ሕጂ ናተይ ኣምቢሽን በቃ ኢትስ ኦሎምፒክ ጌምስ። ኣብ ኦሎምፒክ ኤርትራ ኣትያ እንድሕር ባድሚንተን ተሳቲፋ፣ ዳትስ ኢት። ኣነ ዝደልዮ ማለት እዩ። ብድሕሪኡ እቶም ብፆት ከምፅዎ እዮም፣ ካልእ ሰብ ከምፅኦ እዩ፣ ኣነ ከምፅኦ እየ። ጥራሕ ናብኡ ንከብፅሖ ግን ሕጂ ጀሚርናዮ ኣለና እቲ ጉዕዞ፣ ኣብ ትሬን ኢና ዘለና። ናይ ብሓቂ እቶም ዝበለፁ ኣትለት ሰሪሕኻ ክትከይድሲ እሞ ከዓ ኣብ ኤርትራ ባድሚንተን ኤግዚስት ኣይገበረን እናተባህለ ሳይክል ኮ ቢንያም ግርማይ ኣዮ ታሪክ ፀኒሕዎ እዩ። ቢንያም ግርማይ ኣይኮነን ሳይክል ኣብ ኤርትራ ጀሚርዎ። ዝጀመርዎ ኣለዉ፣ ታሪክ ኣለዎ፣ ኩሉስ ንኩላህና ንፈልጦ ኢና። ግን ቢንያም ግርማይ ካብቲ ፃዕሪ ዝተረኽበ ሓደ ኮኾብ ኮይኑስ ኣበይ ደረጃ በፂሑ ኣሎ። ሕጂ ባድሚንተን ከዓ ገና ኣብ ኤርትራ ኤግዚስት ኣይተገብረን እናተባህለ ከሎ ንሕና ብምሉእ እቲ ክንገብሮ ዘለና ስለ ፈሊጥና ዘለና ፅዒርናስ ክንገብሮ ኢና ናተይ ድሌተይ። ሶ እዚ 5 ዓመት ብሕጂ ዘሎ ኣብቲ ዝለዓለ ደረጃ ከነብፅሖ ኣም ኳይት ሹር። ትበፅሑ። እግዚኣብሔር ሓግዘና። ኣብቲ ደሊናዮ ዘለና ቅድም ኣብ ኣፍሪቃ ኒኻ ኳሊፋይ ትገብር፣ ካብ ኣፍሪቃ ኳሊፋይ ጌርካ ነጥቢ ወሲድካ ናብ ሚድል ኢስት ፀወታታት ትኣቱ፣ ካብኡ ከዓ ናብ ቶፕ ናብቲ ናይ ኤሮጳ ፀወታታት፣ ካብ ናይ ኤሮጳ ፀወታታት ኤሽያ፣ ናብ ኤሽያ ፀወታታት ከይድ። ነዚ ብምሉኡ ክትከዶ ግን ንሕና ኣብ ቀረባ ኢና ዘለና። እቲ ላይናስ ነዊሕ እዩ፣ ናይ ባድሚንተን ነዊሕ እዩ። ንሕና ከም ኤርትራ ከም ሃገር ኣብ ኢንተርናሽናል ኣለና እሞ ንእሽተይ ነጥቢ ረኺብና ቀልጢፍና ኢና ናብቲ ቶፕ ፕሌየርስ ዘለዎ ኤሽያን ኤሮፕስ ጌም ክንኣቱ ንኽእል። ወርልድ ሻምፒዮን ዝበሃል ኣሎ ዝዓበየ፣ ኳሊፋይ ተጌርካ እዮም ዝፅውዑኻ። ሓደ ሰብ ንድሕሪት ክመልሰካ ዝኽእል የለን። እቲ ሲስተም ናትካ ኳሊፊኬሽን ጥራሕ እዩ ወሳኒ። ኤርትራ ነጥቢ ተለዋ ኦሎምፒክ ትኣቱ እያ። ዝፅግማ እውን የለን። ነጥቢ ንኸተምፅእ ግን ደቂስካ ኣይኮነን፣ ከቢድ እዩ። ሰርሕ ኢኻ። እቲ ስራሕኻ ጀሚርናዮ ኣለና። ብምልኦም ብፖዘቲቭ ኣቲቱድ ትሬኒንግ ክገብሩ፣ ዋላ ሓንሳብ ሓንሳብ ስፖርተኛ ትሬኒንግ ክትብሎ ከለኻስ ደኺመ ሓሚመ፣ ኣብ ባድሚንተን ከምኡ የለን። ትሬኒንግ ተልካዮ ሞር ሕጎስ እቲ ተፃዋታይ። ሕጂ እዚ እቲ ዝዓበየ ነገር። ሆፕፉሊ እዚኣ ሕጂ ንብላ ዘለና ድሕሪ ኣብቲ ናህና ዕላማ ምስ በፃሕና እውን ክንደግማ ንኸውን። ናህና ሕጂ 5 ዓመትና ኢትስ አ ሎንግ ተርም ፕላን፣ ግን ኣብቲ ዝለዓለ ደረጃ ምብፃሕ ንባድሚንተን ሂስትሪ ኢኻ። ንሱ እየ ዝፈትዎ ማለት እዩ። And you get to be part of history. I know. That's እሱ እውን ንባዕሉ ሲ ቀሊል ኣይኮነን ሓቂ ዘረባ። መልእኽትኻ ንመንእሰያት ኤሪትራ ንኣብነት ከም በቲ ስኻ ሓሊፍካዮ ዘለኻ ኣብዚ በፂሕካዮ ዘለኻ ደረጃ ብሕጂ እውን ትመፆ ኣለካ፣ ሓርጎፅጎፅ ሓሊፍካ ኢኻ፣ ተስፋ ኣይቆረፅካን፣ ስራሕካ ኣይገደፍካን ቀፂልካ። ነዚ ብሕጂ ዘሎ ኣብዚ ሕጂ ዘሎ ጀነሬሽን ኣብነት ኣብ ባድሚንተን ዘለዉ ምሳኻ ኣብ ደገ ዘሎ ኣሎ መዓት መንእሰይ ሓቂ ዘረባ ንእሽተይ ሰፖርት እውን ሜንታሊ ዘድልዮ እንታይ ምበልካ ነርካ ነዚ መንእሰይ ናይ ሕጂ ዘሎ? ኦኬ፣ ኣነ እኳ ማለተይ ሲ ከምዚ ክምዕድ ክመክር ወይ ገለ ዓቕሚ ዘለኒ ኮይኑ ይስምዓኒ። ብናትካ ተመክሮ ግን ኣሎ። ናተይ ተመክሮ ግን ከምዚ ማለተይ ሲ ብፍላይ ኣብ ውሽጢ ዓዲ ዘለና ኣብ ኤርትራ ዘለና ሰባት ብመንግስቲ ኤርትራ ከም ሰብሲ በርቲዑ ክወፅእ ቻሌንጅ ትፈጥረሉ ኢኻ። ንኣብነት ንኣሽቱ ከለና ሳዋ ክንከይድ ከለናስ ብጣዕሚ እዩ ኮይት ዝመፀና ነይሩ። እንታይ እዩ ሳዋ እንታይ ገለ ከይድካ በፂሕካ ምስ መፃኻ ግን ሓደ ተመክሮ ኣብ ነብስኻ ምስ ወሰኽካ ይርዳእካ፣ እቲ ስራሕ ናይ መንግስቲ ይርዳእካ እዩ። ሓደ ሰብሲ ባዕሉ ክዓቢ ከም ዘለዎ ሽግራት ኣሎ፣ ነቲ ሽግራት ትሰግሮ ኣለካ። ኮምፎርት ዞን ዝበሃል ኣሎ ኩሉ ሻዕ። ኣብ ኮምፎርት ዞን እንድሕር ኣለኻ ኣይትሓልፍን። ዋላ ሓንቲ ነገር ኣይትዓብን ኢኻ። ቻሌንጅ እንተሃለካ ኣብ ሂወትካ ግን ትዓቢ ኢኻ። ብዙሕ ነገር ኢና እኮ ተጋጊና ንጋገ ኢና። ምስ ስድራኻ ከበኣሰካ ዝኽእል ኣሎ፣ ገለ ነገር ስድራኻ ዘይፈልጥዎ ትገብር እሞ ኣብ ዓቢ ክስታይ ትወድቕ። ሕጂ ኩሉ ሻዕ እቲ ሪስክ ዝበሃል ነገር ኣነ ብነብሰይ ክሪኦ ከለኹ ኣነ ሪስክ ቴከር ኣይመስለኒ። ኣብ ዝኾነ ነገር እንድሕር ተረዲእኒ ይኣቱ እየ። ሕጂ ምስ ፋሚሊ ከምዚ ባእሲ መፀካ እዩ፣ ዘይትዛረብ ከምዚ ዘይትገብር ብዙሕ ኣሎ። እቲ ፋይናል ሪዛልት ክትሪኦ ከለኻ ግን ኢትስ ዓወት። ሕጂ ሰብ ሕጂ ይፈርሕ፣ ሪስክ እንድዩ ዝግደፎ ኢሉስ ይገድፋ፣ ካብኣ ትቁረፅ እያ። እታ ሪስክ እንድሕር ኣቲኻያ ግን ቻሌንጅ እዩ፣ ኣይትድቅስን ኢኻ። ከምዚ ገይረ ብኻ ተሪፍኒ እኮ ትብል ኢኻ። ምስ ጀመርካያ እንተኮይኑ ክትወፅእ ጥራሕ ይደለካ። ከመይ ገይረ ወፅእ ጥራሕ ኢኻ ትሓስብ። ንክትወፅእ ብዙሕ ሽግር ኣሎ ገለ፣ ግን ሰብ ሪስክ ወሲዱ ነቲ ዝደልዮ ነገር ክፍትኖ ኣለዎ። ሕጂ ሰብ ይብለና እዩ፣ ዋእ ጎሪሕኩም ሰብ ኣብ ዘይብላ ስፖርት ኣቲኹም ኣብ ዝለዓለ ደረጃ በፂሕኩም ገለ ይብለካ እዩ ሰብ። ናይ ግድን። ኣነ ባድሚንተን ቀደም ምገደፍክዎ፣ ሰብ ስለ ዘይነበሮስ እዚ ስፖርት ኣይኮነን። ግን ሰብ ስለ ዘይነበሮ እየ ፈትዮ መሊሰ ከዕብዮ እየ፣ በቃ እዚ ናተይ ሞያ ክኸውን ኢለ። ኣምላኽ መስገን ናተይ ሞያ ኮይኑስ ኣብዚ ደረጃ በፂሑ። ሕጂ ኣነ እንታይ ደልየ፣ ቀዳመይቲ መልእኽተይ ከሕልፋ ደሊ፣ መንእሰይ ይኾንካ ኣብ ንእስ ዝበለ ዕድመ ዘሎ ብድሕሬና ምንኣስና ማለት እዩ፣ ብምሉኦም ነቲ ተቐሪቡሎም ዘሎ ነገርሲ ካብ ኣይዶል ናቶም ጥራሕ ኣይኮነን ዝረኽቦ። ንኣብነት ኣነ እንድሕር ንሓደ ተፃዋታይ የመሓድሮ ኮይነ ናቱ ላይን ግን ክፈጥር ኣለዎ። ከምዚ ግበር ተልካ ንዓይ ጥራሕ ክፅበየኒ የብሉን። ኣብ ዝኾነ ዓይነት ጉዕዞ እየ ዝብለክ ዘሎ፣ ነቲ ሪስክ ክትወስዶ ኣለካ። ዓቢ ነገር ክትርኢ ተኾንካ in a good way ማለት እዩ። ሪስክ ንሕማቕ ኣይኮነን፣ ንፅቡቕ ነገር ግን ተረዲእካ ኣሎ ሪስክ ወሲድካ እትዎ፣ እሱ እዩ ከዕብየካ ዝኽእል ኢለ ክመክር ደሊ ብናተይ ተመክሮ ማለት እዩ። ሕጂ ግን ከምዚ ኣነ ካብቶም ካልኦት በሊፀ ገለ ኖ፣ ኣይኮነን። በቲ ስኻ እውን ዝሓለፍካዮ እቲ ናትካ ጉዕዞ ካብ ናይ ካልእ ሰብ በበይኑ እዩ፣ ናተይ ናትካን በበይኑና እዩ። ግን ገለ ከዓ ዝፅምረካ ነገር ትረክብ ኢኻ፣ ገለ ዝመሳሰል ነገር ኣሎ። ሓርኮትኮት ሓሊፍካ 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 እኳ ሰብ ተኸዳዲኑ ስለ ዝወፀ እኳ ፐርፌክት ህይወት ኣለዎ ማለት ኣይኮነን። We've all been through ups and downs, ups and downs ሓሊፍና ኣብዚ ምብፃሕ ንበፅሕ ኣለና ትብል። ነዚ ሕጂ ዘሎ ከዓ መንእሰይ ክሕብሐቡ ትደልዮም፣ you want them እታ ልክዕ መንገዲ ክኸዱልካ ትደሊ፣ በርከ ሰብ ክኾኑ ክወፁ፣ ብስፖርት ድዩ ብስነ ጥበብ ዓለም ድዩ ብካልእ ስለ ትደሊ ኢኻ። ኣልሜኖሲ ሓደ ሰብ እዚኣ ናትካ ዘረባ ሰሚዑስ እሞ ኣነ እውን I can do it ክብል ይኽእል ይኸውን እዩ። Maybe ኣብቲ ናትና ባህሊ ድዩ ከምዚ ዓዊልና ስለ ዘይንዛረበሉ ድዩ ናብ ውሽጥና ኣድማየር ጌርና ንሓደ ሰብ ጥራሕ ንኸይድ። It's okay ዓዊልና ክንዛረብ። ኣነስ ምስ ዓበኹ I wanna be like ለይኩን ክብል ተኽኢሉ ሓደ፣ ዋላ ሓደ ተረኺብና እኮ it's more than enough። ትጅምር እያ፣ ከም ኣይላ እያ ትጅምር። ግራስሩት እንዳበልኩም። እዎ፣ ኣብ ስፖርት ስልታዮም ግራስሩት ኣሎ። ግራስሩት ክሓስብ ክሰምዓ ከሎ ግዜ ናይ ማይናስ ጆክ እንድያ ትዝከረኒ፣ ግራስሩት እዮም እዚኦም እናበለ። ናስ ፒፕል እውን ከም ኣይላ ኣብ ግራስሩት ኣብ ምስልጣን ዘሎ ኢሉ ጽሒፉልካ ብቐዳማይ። ክሪስማስ ሲዝን እንዳኣተና ኢና፣ ሓድሽ ዓመት እንዳኣተና ኢና። ርሑስ ሓድሽ ዓመት ከዓ ከይበልና። እወ ደሓን፣ ኖ ኖ፣ ደሓን እሱ ደኣ ማለተይ ኣነ ካብ ዲሰምበር 1 እየ ዝጅምሮ by the way። And then I have my son's birthday and then I have Christmas and New Year, so ከምዚ ክልተ ወርሒ ዕረፍቲ የብለይን ኣነ። ሕጂ ግን መልእኽቲ ክትሕልፎ ትደሊ መልእኽቲ ምስ ሆሊደይ ሲዝን እዩ ንስድራኻ የሕዋትካ? መልእኽቲ ደኣ ሓደ ከምዚ ክትብልዮ ጸናሕኪ፣ ሜሪ ክሪስማስ፣ ሃፒ ኒው የር ንኩሉ ፈታዊና፣ ንኩሉ ህዝቢ ኤርትራ፣ ንኩሉ ነዚ መደብ ዝከታተሎ ሰብ ርሑስ ሓድሽ ዓመት ይግበረሉ። 2026 ናይ ሰላም ዓመት ትግበረልና፣ ስራሕና ንዕወተሉ ዓመት ትግበረልና። ኣነ I wish ኩሉ ሰብ ሕጉስ ኮይኑ ክሪኦ፣ ኩሉ ሰብ ኣብቲ ጉዕዞ ጉያ ከምኡ ኢኻ ትምነ ከም ሰብ ኮንካሲ። ኣነ ናተይ ጥራሕ እየ ዝገብር ኣይብልኒ ኢኻ። በርከ ምስ ሕብረተሰብ ኢና ዘለና፣ ኩሉ ሕብረተሰብ ሕጉስ ኮይኑ በቃ ትስፉ ፖዘቲቭ ኣተሓሳስባ ዘለዎ፣ ኩሉ ሰብ ክፈትወካን ክቐርበካን ክትሪኦ ከለኻ፣ ብፍሕሹ ገጽ ክትሪኦ ከለኻ ዝዓበየ ነገር ኢኻ ትሓስብ። ኦኬ፣ እንኳዕ እሞ ኣብዚ በጻሕኩ፣ ሕጂ ኸዓ ከምዚ እናበልካ ስለ ትሓስብ ንብሙሉእ ሰብ ናተይ ዮሃና፣ ናተይ መልእኽቲ እዚ እዩ። ካብ ኩሉ ነዞም ዝከታተሉና ኣለዉ ተገዲሶም ዋላ ንዓና ፎሎው ክገብሩና ዘልዩ፣ ክሕግዙና ዘልዩ ኣብቲ ናህና ሞያ፣ በቃ everybody you're welcome። ንሕና ምጽእ ዝበለና ሰብ ኣብቲ ናህና ሞያ ሒዝናዮ ክንዓቢ ናህና ዕላማ ስለ ዝኾነ፣ ዝኾነ ሰብ ብዝኾነ መልእኽቲ ብዝኾነ መገዲ ገይሩ ክረኽበና፣ ንዓና ክረኽቡና ቀሊል እዩ። በስመራ ዳርጋ ኣብ ኩሉ ኣብ ስፖርት ተኸፍአሲ ከምቲ ኣነ ዝረኸብክዎ እንዳ ሙሌ ስጋ ኢልካ ተኸይድካ ሓበሬታ ብባድሚንተን ኣሎ ከዓ። በቃ ብስፖርት ባድሚንተን ኢሎም ተሓቲቶም ሰብ ኣይክስእነናን ኣለና። Everybody welcome። ፍኹስ ኢልዎም ክመፁ ናባና እዩ ናተይ መልእኽቲ። በዚ ዓመት 2025 ተወዲኡ ኣሎ። ፅቡቕ ናይ ተስፋ ዓመት እያ እዛ 2025። ኣብ 2026 ከዓ ብዓብዩ ብኣክሽን ክንገብሮ ኩሉ ነገር ሰብ ኣብ ዘዝመደቦ ክበፅሕ ናተይ ተስፋ እዩ። ኣሜን። ሞሌኮ ሓወይ thank you። I know ፅባሕ መገሻ ኣለካ ንሳዋ፣ ብሰላም ከይድካ ብሰላም ተመለሰና። Thank you። ፅምዶ በርገር ኣይተውሕደልና። ኣሎ ኣሎ ኣሎ። ከነኣን በርገር ኣይተቋርፀልና ኢኻ። Thank you ከምዚ ኢልካ ንእሽተይ ዕላል ዝገበርካዮ ምሳይ። ብሓንሳብ ኣለና እውን ኣብቲ ብሕጂ እውን ዘዕለልናሉ ኣለና ኣብቲ ናይ ኣካደሚ ናይ ገለ ክመፅእ ከሎ። Hopefully ንሳመር ዝመፁ ገለ ነገር ክንገብረሎም ክንፍትን እውን ክንዘራረብ ኢና። ምስ ተወድአት ካሳ ክንሕብረኩም ኢና ብደንቢ በብመንገድና ብሶሻል ሚድያ ናተይ ናቱን ጌርና እውን ክንሕብር ኢና። I wish you all the best. Thank you. ሰሰናዩ። Thank you. Merry Christmas to you፣ ንባባ ሙልጌታ፣ ንሲኩ፣ ንኩላትኩም ስድራ ሓቂ ዘረባ። እወ፣ anyways፣ ንፕሮቶኮል ምሕላው ባባ ሙሌ ከምኡ ኢላትካ በሎ፣ ግን ሙሌ እየ ዝብሎ ክረኽቦ ከለኹ። ርሑስ ኣውደ ዓመት፣ ዓመት ሰላም፣ ራህዋ፣ ቅሳነት ይግበረልና ንኩላትና በብዘለናዮ። ንኩላትኩም ተኸታተልቲ ዳኪና ቶክ ሾው፣ ሰብስክራይበራት ኤሪትሪያ ሚድያ ኔትወርክ፣ ዕላልና ምስ ለይኩን ሙልጌታ ከም ዝመስል ነይሩ። ብሕጂ እውን ዝመጽእ መደባቱ ኣብ ሰዓቱ እውን ክንዝርግሖ ክንጅምር ኢና። ሶ ተኸታተሉና ኢኹም። ደጊምና ከዓ ርሑስ በዓል ልደት፣ ርሑስ ሓድሽ ዓመት፣ ዓመት ሰላም፣ ራህዋ፣ ፍቕሪ፣ ቅሳነት ዘለዎ ዓመት ይግበረልና። ስጋዕ ሽዑ ሰናይ ቅንያት።